ጎይታ እዩ። ክብሪ ንኣምላኽ። ናብ ዘለኹም ኮፍ በሉ እሞ። ዝሓለፈ ሰሙን ዘይነበርኩም ብዛዕባ መንፈስ ቅዱስ ኢና ንመሃር ዘለና። ምናልባት ሎማዓንቲ እውን ክንጽሊ ኢና። መንፈስ ቅዱስ ዘይተመላእኹም፣ መንፈስ ቅዱስ ዘይተመላእኹም ኩልኻትኩም ሎማዓንቲ ክትምልኡ ኣለኩም። ሕጂ እታ ሚስጢር ኣበይ ኣላ መስለኩም? ክትናፍቕዎን ክትጸምእዎን ኣለኩም። ክንዲ ጸማእኩም ኣነ ንባዕለይ ክጸምኦ ኣለኒ። ነፍሲ ወከፍና ዲግሪ ዝሰቐለ ሰብ የብልናን ኣብዛ ዓዲ። ወይ ከዓ ወዲ ሰብ ኮይኑ እቲ መገዲ ፈጺሙ ዝወድኦ ሰብ የለን። ገና የድልየና እግዚኣብሔር። ስለዚ መንፈስ ቅዱስ መን እዩ? ወይ ከዓ ሚስጢር ክርስትና መንፈስ ቅዱስ እዩ ማለት እዩ። መንፈስ ቅዱስ እንተ ደኣ ዘይፈለጥናዮ ወይ ከዓ ተዘይሰዓብናዮ፣ ድምፁ ተዘይሰሚዕና ክርስትና ክርድኣና ኣይክእልን እዩ። ክርስትና ክንነብሮ ኣይንኽእልን ኢና ማለት እዩ። ክርስትና ሲ ብመንፈስ ቅዱስ እዩ ማለት እዩ። ክርስትና፣ ሚስጢር ክርስትና መንፈስ ቅዱስ እዩ። ስለዚ ምናልባት መንፈስ ቅዱስ ክበሃል ከሎ ብዙሕ ግዜ ዝመስለና ንኩላህና ዝሽግረና ሓይሊ መስለና፣ ሓዊ መስለና፣ ንፋስ መስለና፣ ከምኡ ገይሮም ዝምህርዎ ሰባት ከዓ ስለ ዘለዉ መንፈስ ቅዱስ ኣምላኽ ምዃኑ፣ ፈጣሪ ምዃኑ መጽሓፍ ቅዱስ ካብ ፍጥረት ኣትሒዙ ከም ዝነበረ፣ መንፈስ ቅዱስ ኣብ ምፍጣር ከም ዝነበረ ርኢና ነርና። ዘፍጥረት ምዕራፍ 1 መንፈስ ቅዱስ ኣብቲ ፍጥረት እውን ከም ዝነበረ፣ ዳሕራይ እውን ኣብ መዝሙር ዳዊት እውን መንፈስካ ትልእኽ ይፍጠሩ ኢሉ። መዝሙር 104:30 ትንፋስካ እዩ ዝብል፣ ትንፋስካ ዝብል፣ ሩሕ ዝብል ብዙሕ ግዜ ኣብ ናይ ዕብራይስጥ ቃል መንፈስ ዝብል እዩ። ኣብ እንግሊዝኛ እውን መንፈስ ኢሎም ተርጒሞም ኣለዉ። ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ተሐድሳ። እንድሕር ትዝክሩ ኮይንኩም መጽሓፍ ቅዱስ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ዘንቢዩ ዝሓደሰ መንፈስ ቅዱስ እዩ። መዝሙር ዳዊት እውን ከምኡ ኢሉ መስኪሩሉ ኣሎ። መንፈስ ቅዱስ ኣብ ፍጥረት ነይሩ እዩ። ስለዚ ንሕና ክንኣምኖ ከለና ንእግዚኣብሔር፣ እግዚኣብሔር ስሉስ ኣምላኽ ብስላሴ ንኣምን ኢና ማለት እዩ። መንፈስ ቅዱስ ፐርሰናሊቲ ኣለዎ፣ ስብእና ኣለዎ ማለት እዩ። ስለዚ መንፈስ ቅዱስ ስብእና ኣለዎ። መንፈስ ዳ እዩ እምበር ፐርሰናሊቲ ኣለዎ። ስለዚ ኣብ መዝሙር ዳዊት 33:6 ድማ እንታይ ኢሉ? ሰማያት ብቓል እግዚኣብሔር ብዘሎ ሰራዊቶም እውን ብስትንፋስ ኣፉ ዝብል፣ መዝሙር 33 ቁፅሪ 6፣ እስትንፋስ ኣፉ ዝብል መንፈሱ ተገብሩ እዩ። መንፈስ ቅዱስ ፈጢሩ እዩ ማለት እዩ። ፈጢሩ እዩ። ስለዚ መንፈስ ቅዱስ ፈጣሪ ምዃኑ ርኢና። ዝሓለፈ እዋን ምናልባት ሓንቲ ቃል ክደግማ እየ ንዓዓ ሎማዓንቲ፣ እታ ብዛዕባ ኤኻድ ትብል ቃል ዝሓለፈ ሰሙን ተዛረብኩላ ንዓዓ ክደግማ እየ። ምክንያቱ መጽሓፍ ቅዱስ ብዛዕባ ኣምላኽ ክዛረብ ከሎ እቲ ኤሎሂም ዝብል ቃል ኣብ ዕብራይስጥ ዘሎ ወይ ከዓ ኣብ ትግርኛ ኣምላኽ ተባሂሉ ዘሎ፣ ኣብ እንግሊዝኛ ከዓ ጋድ ተባሂሉ ዘሎ፣ ድሓር ኣብ እንግሊዝኛ ሎርድ ተባሂሉ ዘሎ፣ እግዚኣብሔር ተባሂሉ ኣብ ትግርኛ ተተርጎመ። ብፍላይ እታ ኤሎሂም ትብል ብዙሕ እያ ማለት እዩ። ብዙሕ እያ። ከምዚ ንሓደ እተመልክት ኣይኮነትን ኢለኩም ነይረ ቀዳማይ። ንሳ ሕጂ ንሓደ ኣይኮነትን ተመልክት። ኤሎሂም ዝብል ቃል ንዩኒቲ ወይ ከዓ ንኮምፓውንድ ናምበር ወይ ኮምፓውንድ ኔም ኢለኩም ነይረ ዝሓለፈ እዋን። ስለዚ ኤሎሂም ፕሉራል ኮይኑ ሲንጉላር ቨርብ እዩ ማለት እዩ። ስለዚ ዝሓለፈ እዋን ብኣምሓርኛ፣ ኣምሓርኛ ንኽእል ሰባት ቁሩብ ርዳእና እዩ። ኣብ ትግርኛ እውን ከምኡ ንብል ኢና። ባባ ሙሴ መጺኦም ኢና ንብል። ባባ ሙሴ ክመጽእ ከሎ ባባ ሙሴ መጺኦም ኢና ንብል። ሓቂ እንዴ? ባባ ሙሴ ክንደይ? ሓደ እዩ። እዚ ኣዘራርባ እዚ ደቂ እስራኤል እንታይ ይብልዎ ሕጂ እዚኣቶም? መጺኦም ዝብል ቃል ንዑ እዮም መልሲ ዝብሉ። ንምንታይ ደኣ ኤሎሂም ብዙሕ ኮይኑ እንተ ደኣ ኢልካዮም ናይ ክብረት ሽም እዮም ዝብሉ። ነገር ግን ዝሓለፈ እዋን ኣርእየኩም ነይረ፣ መጽሓፍ ቅዱስ ከምኡ ከም ዘይከይድ፣ መጽሓፍ ቅዱስ እኳ ደኣ ኣብ ዘፍጥረት 1:26 ንዑ ከም መልክዕና ብምስልና ከም ዝበለ እግዚኣብሔር ባዕሉ ኣብ ምዕራፍ 11፣ ስለዚ እምበኣር ደቂ ሰብ ዝገብርዎ ዝጀመርዎ ደው ዘብሎም ስለ ዘየለ ንውረድ ከም ዝበለ እግዚኣብሔር፣ ንውረድ ክብል ከሎ ፕሉራል ምዃኑ፣ ሕጂ ኣብቲ ሽም ጥራይ ዘይኮነስ ኣብ ኩሉ እግዚኣብሔር ካብ ክልተ ንላዕሊ ምዃኑ ንርእዮ ኢና። ስለዚ ኣቦን ወድን መንፈስ ቅዱስ። መንፈስ ቅዱስ ሕጂ እቲ ሚስጢር ፐርሰን ምዃኑ ምስ ፈለጥካዮ እዩ ኣብ ህይወትካ ዝግለጸልካ። ፐርሰን ኣካል ከምዚ ሕጂ ይርኢ፣ ይሰምዕ፣ ይፈልጥ ምዃኑ ዝሓለፈ እዋን ቁሩብ ጠቒስና ነርና። ሎማዓንቲ ሕጂ ቅድሚ ናብ ትምህርቲ ምኻደይ እንታይ እየ ክርእየኩም ዝደሊ? ክርስትና ኣገልግሎትና፣ ዋላ ኣገልግሎትና መንፈስ ቅዱስ ተዘይሓጊዝና ሓደ ጥር ዝብል ሰብ ክነምጽእ ኣይንኽእልን ኢና። ሓደ ጥር ዝብል ሰብ ብዙሕ ናይ ርእሲ ፍልጠት ሃሊካ፣ ብዙሕ ፍልጠት ሃሊካ፣ ንሰብ ክትነግሮ ትኽእል ኢኻ፣ ዳግም ከም ዝውለድ ክትገብሮ ግን ኣይትኽእልን ኢኻ። ስለዚ መንፈስ ቅዱስ ተዘየለ ምሳኻ፣ ብዘይ መንፈስ ቅዱስ ቃል ክትዛረብ ትኽእል ኢኻ። ፊደል ኮይኑ ግን እንታይ ዝገብሮ ንሰብ ክቐትሎ ጥራይ ዝኽእል ማለት እዩ። ፊደል ይቐትል እዩ ዝብለና መጽሓፍ ቅዱስ። መንፈስ እንታይ ዝገብር? ህያው ዝገብር። ነቲ ቃል ኣምላኽ ህያው ዝገብሮ መን እዩ? መንፈስ ቅዱስ እዩ። ብዘይ መንፈስ ቅዱስ ክርስትና ክስጉም ኣይክእልን እዩ። ሕጂ ሎማዓንቲ ነፍሲ ወከፍኩም ካባይ ጀሚረ ቀዳማይ ማለት እዩ። ንመንፈስ ቅዱስ ሲ ብዘይ ብኡ ሓንቲ ክንገብር ስለ ዘይንኽእል ክንጸምኦ ኣለና ማለት። መንፈስ ቅዱስ የድልየኒ እዩ። ክነገልግል ከለና ኣገልግሎት ብጣዕሚ እዩ ዘድክም። ኩሉ ዓይነት ኣገልግሎት ይዛረብ ዘሎ። ኩሉ ዓይነት ኣገልግሎት ብክልተ ከተገልግሎ ትኽእል ኢኻ። ብኣእምሮ በዚ ርእስኻ ከተገልግል ትኽእል ኢኻ፣ ግን ፍረ ኣይትህብን ኢኻ። ኩሉ ኣብ ቤተ ክርስቲያን ዘሎ ኣገልግሎት መንፈሳዊ እዩ ማለት እዩ። መንፈሳዊ እዩ። መንፈሳዊ ስለ ዝኾነ መንፈሳዊ ፍረ ክርከቦ ምእንቲ መንፈስ ቅዱስ የድልየና ማለት እዩ። እንዳ ቆልዑ ክንምህር ከለና እንዳ ቆልዑ መንፈስ ቅዱስ እንድሕር ደየለ ክትፈሪ ትኽእልን ኢኻ ማለት እዩ። መንእሰያት ብዘይ መንፈስ ቅዱስ ሓቀኛ ፍልጠት ኣምላኽ ክረኽቡ ኣይክእሉን እዮም። ከምኡ እውን ኣብ ቤት ኣምላኽ ዝመፁ ኩሎም ከም ዘለውዎ እዮም ዝምለሱ። ስለዚ መንፈስ ቅዱስ ንዓይን ንዓኻትኩምን ምርጫ ከይመስለኩም። ስለዚ የሱስ ኢልዎም ክኸይድ ከሎ እምበኣር ኣነ እንተኸድኩም ይሕሸኩም። ምኽንያቱ ኣነ ንሱ ምስኦም ከሎ ከም ትፈልጥዎ ሓንሳብ ይፍለዮም እሞ ይርሕቆም ነይሩ። ልዕሊ ኩሉ እንታይ እዩ? ጎይታ እንታይ ኢሉ? ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም። ሕጂ የሱስ ክርስቶስ ንሰማያት ድይቡ እዩ፣ ንመን ልኢኽዎ ግን? ንመንፈስ ቅዱስ። ብዘይ መንፈስ ቅዱስ ሓንቲ ክንገብር ሕጂ ምርጫ ኣይኮነን እዚ። ንመንፈስ ቅዱስ ክንጸምኦ ብእንግሊዝኛ ኦፕሽናል ይበሃል። It's not optional. It's not optional. ንኣብነት ምትንፋስ፣ ምትንፋስ ምርጫ ድዩ? ሓንሳብ ከዕርፍ እየ፣ ሎማዓንቲ እስኪ ኣይተንፍስን እየ ዝብል ሰብ ኣሎ ድዩ? ምርጫ ድዩ ምትንፋስ? ትመውት። ልክዕ መንፈስ ቅዱስ ከኣ ሎማዓንቲ ሓንሳብ ክጎስየ እንድሕር ኢልካ ክርስትያን ክትከውን ኣይትኽእልን ኢኻ። ወላ ብኩሉ እንትናኻ ፋሕፋሕ ብለካ ማለት እዩ። ሕጂ እምበኣር መጽሓፍ ቅዱስ ሓደ ክልተ ጥቕሲ ከንብበልኩም እሞ ቅድሚ ናብ ክሳይ ምኻደይ ኣብ ዘኍልቍ ምዕራፍ 6 ሓደ በረኸት ኣሎ። ኣነ ኩሉ ግዜ ንደቀይ ምሸት ክንጽሊ ከለና ሓንሳብ ሓንሳብ ኣብዚ እውን ስለ ዝባርኾም ዝሓለፈ እዋን ኤሌና ጓለይ ረኺባታ ዳድ ኢላትኒ። ካብዚ ኣምጺእካያ ኢላትኒ። ከንብበልኩም እንታይ እያ ትብል? ቁጽሪ 6፣ ዘኍልቍ 6፣ 24 ክሳብ 26። እግዚኣብሄር ይባርኽካን ይሓሉኻን። እግዚኣብሄር ገጹ የብርሃልካ፣ ጸጋ ኸኣ ይሃብካ። እግዚኣብሄር ገጹ ይምለሰልካ፣ ሰላም ድማ ይሃብካ እያ ትብል። ሕጂ ኣብኡ እንድሕር ርኢኹሞ ሰለስተ ግዜ እግዚኣብሄር ዝብል፣ ሕጂ ስቕ ኢሉ ክመስለና ክእል እዩ፣ ግን ስቕ ኢሉ ኣይኮነን። ከምቲ ዝበልኩም ዓንቶይ ኩሉ መጽሓፍ ቅዱስና ናይ ስሉስ ኣምላኽ፣ ናይ ስላሴ ኣምላኽ፣ ናይ ስሉስ ኣምላኽ ባህሪ። እግዚኣብሄር ይባርካ፣ ሓደ እግዚኣብሄር፣ እግዚኣብሄር ገጹ የብርሃልካ፣ ጸጋ ይሃብካ፣ እግዚኣብሄር ገጹ ይምለሰልካ፣ ሰላም ድማ ይሃብካ። ትውዳእ። ደሓር ኣብ ኢሳያስ ምዕራፍ 6 እንድሕር ከይድና እግዚኣብሄር ብኽብሪ ምስ ረኣዮ ኢሳያስ እቶም መላእኽቲ እንታይ ይብሉ ነይሮም? ቅዱስ፣ ቅዱስ፣ ቅዱስ። ሰለስተ ግዜ ቅዱስ፣ ቅዱስ። እዚ ኩሉ ሕጂ መጽሓፍ ቅዱስና እንታይ ክርእየኩም ደልየ መስለኩም? መንፈስ ቅዱስ ፐርሰናሊቲ ኣለዎ። ሕጂ ኣብ ማእኸልና መንፈስ ቅዱስ ኣለዎ ክንብል ከለና ሓይሊ ማለትና ኣይኮንናን። ሓይሊ ማለትና ኣይኮንናን። ሓዊ ማለትና ኣይኮንናን። ንፋስ ማለትና እውን ኣይኮንናን። መጽሓፍ ቅዱስ መንፈስ ቅዱስ ብሓዊ ይግለጽ እዩ። ሓንሳብ ሓንሳብ ገሊኡ ሰብ ሓዊ ይስምዖ፣ ሓዊ ይስምዖ። መንፈስ ቅዱስ ግን ሓዊ ኣይኮነን። ሓንሳብ ሓንሳብ ኣደይ ስለ ትፈልጥዋ ቀደም ብዛዕባ መንፈስ ቅዱስ ዝነበራ ምርዳእ ሽግር ስለ ዝነበረ፣ እተን ኣሕዋተይ እንታይ ይብላኣ? ተንበርከኽ እንዶ ክንጽልየልኪ ይብላኣ። ኖ፣ ሕጂ ሆሊ ስፒሪት ትምልእ ይብላኣ። ድሓር ይጽልያላ ማለት እዩ። ድሓር እንታይ ሰሚዕኪ ምሽ ይብላ፣ ከምዚ ማይ ዝሑል ክዕው ብለካ ትብለኒ። ገሊኻትኩም ከምኡ ዝስምዓኩም ደለኹም ማይ ዝሑል ክዕው ዝብለካ ትህልው ኢኹም። ከምዚ ማይ ዝሑል ኣብ ውሽጢ ከምዚ ማይ ዝሑል ነገር ትህልው ኢኹም። ገሊኡ ሰብ ማይ ዝሑል ኮይኑ ዝስምዖ ኣሎ። መንፈስ ቅዱስ ግን ማይ ዝሑል ኣይኮነን። ኣየር ኣይኮነን፣ ሓዊ ኣይኮነን። ገሊኡ ሰብ ከዓ ነዲደ ሓዊ ሓዊ ይብል ኣሎ። ከም ሓዊ ደኣ ተገሊጹ እምበር መንፈስ ቅዱስ ሓዊ ኣይኮነን። መንፈስ ቅዱስ ፐርሰን እዩ፣ ኣምላኽ እዩ ማለት እዩ። የሱስ ክርስቶስ ኣብዛ ዓለም እዚኣ ቅድሚ ምግላጹ ኣምላኽ እዩ። መንፈስ ዝኾነ ኣምላኽ፣ ኣብ ስጋ ዘይኣተወ ኣምላኽ ነይሩ ማለት እዩ። ክሳብ ዝስጎ፣ ስጋ ለቢሱ ክሳብ ዝመጽእ ዝነበረ፣ ከምኡ እዩ ከዓ መንፈስ ቅዱስ ማለት እዩ። መንፈስ ቅዱስ ኣካል ምዃኑ ወይ ከዓ ፐርሰናሊቲ ከም ዘለዎ ዝምለኽ ምዃኑ እኳ ደኣ መንፈስ ቅዱስ ይምለኽ እዩ። ብባህሪኡ ግን ድሕሪ የሱስ ርኢኹሞ ኣብዛ ምድሪ እዚኣ የሱስ ምስ መጸ ንመን ኣኽቢርዎ ከይዱ? መን ኣሎ ዝነግረኒ? ነቦ። ሕጂ ከም መንፈስ ቅዱስ ንመን ነኽብሮ? ስለምንታይ ኢና ሕጂ የሱስ የሱስ ንብል ኩልትናና? የሱስ ጥራይ ኢልና ስለ ንኣምን ኣይኮነን። ኦኬ፣ ከምዞም ገሊኦም የሱስ ኢሎም ጥራይ ዝኣምኑ ምሽ ኣለዉ፣ ገሊኦም ኣለኹም ኢሎም ዝኣምኑ። ከምኡ ማለት ናይ መንፈስ ቅዱስ ንየሱስ ከኽብሮ ስለ ዝመጸ የሱስ የሱስ ጥራይ ዝብለካ። ነገር ግን በቦን ብወድን መንፈስ ቅዱስ ኢና ንኣምን። የሱስ የሱስ ንብል መንፈስ ቅዱስ ካልእ ዕላማ ይብሉን። ንዓይ ከኽብረኒ እዩ። ንዑ ጥራይ ክብ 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 ዘብሎ ባህሪኡ ከምኡ እዩ። ንየሱስ ክብ ብምባል እዩ። እሱ ካልእ ስራሕ ስለ ዘይብሉ ማለት። ስለዚ ድማ ኢና መዝሙር ናይ የሱስ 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 ንብል ንዑ። ነገር ግን እግዚኣብሔር ኣቦ ዝምለኽ ኣምላኽ እዩ። እግዚኣብሔር ወልድ እውን ከምኡ፣ እግዚኣብሔር መንፈስ ቅዱስ እውን። ስለዚ መንፈስ ቅዱስ ሕጂ መንፈስ ቅዱስ ክርስትና ክትነብሮ ብዘይ መንፈስ ቅዱስ ኣይከኣልን እዩ። ንኸተምልኽ ንኣብነት ናይ ኣምልኾ መጠንና ሕጂ ናይ ሓቀኛ ክነምልኽ ኣምልኾ ብመንፈስ ቅዱስ ጥራይ እዩ ዝከኣል። ሕጂ ወላ ኣእዳውካ ኣልዒልካ ከለኻ ባዶ ክትከውን ትኽእል ኢኻ። ባዶ። መንፈስ ቅዱስ ኣብ ልዕሌኻ እንድሕር መጺኡ ሓቀኛ ኣምልኾ ተምልኽ። እምበኣር ኣሕዋተይ፣ ክርስትና ዝንበር ክርስትያን ኮይንና ንክንነብር ወላ መንፈስ ቅዱስ የድልየና ማለት እዩ። ሕጂ ወንጌል ከም ትርእይዎ ዘለኹም ሕጂ መንእሰያት ሓደ ቻለንጅ ኣለዎም፣ ኢቮሉሽን። ብኢቮሉሽን እንድሕር ደኣ ቻለንጅ ገይሮምኻ፣ ሕጂ ኢቮሉሽን ክትብል ከለና ጫፉ ኣብኡ ከለኻ ጫፉ ጥራይ ክሰምዖ ከለኻ ቀሊል እዩ ዝመስል። መብዛሕትኡ እዋን ተምሃሮ ዩኒቨርሲቲ ምስ ከዱ ሒዞሞ ዝኸዱ ኣምላኽ እዮም ዘደርብይዎም። ምኽንያቱ እቲ ዘቕርብሎም ዝመስል ነገር ኣለስ መንፈስ ቅዱስ ተዘይሓጊዝካ ክሰግሮ ዝከኣል ኣይኮነን። ብዙሓት ኣመንቲ ኮይኖም ከይዶምሲ፣ ኢንፋክት ዝገርመኩም ወላ ገሊኣቶም ኣለዉ ናይ ስነ መለኮት ትምህርቲ ዝበሃሉ፣ ወላ ኣብዛ ዓዲ ናይ ስነ መለኮት ትምህርቲ እዩ ዝበሃል። ስነ መለኮት ክብል ከለኹ ቴዎሎጂ፣ መጽሓፍ ቅዱስ እዮም ዝምህሩ። እቶም መምሃራን መብዛሕቶም ኣመንቲ ይኮኑን፣ ፍልስፍና ካልእ ሃይማኖት ገለ ውስኹሉ እዮም። ብዙሓት እንግሊዛውያን ጎይታ ምስ ተቐበሉ በታ ንእሽተይ ዘላቶም ብርሃን ከነገልግል ኢና ኢሎም ክዕጠቑ ኢሎም ናብቲ ቤት ትምህርቲ ይኸዱ እሞ ኣብቲ ቤት ትምህርቲ ምስ ከዱ ምሂሮም ምሂሮምሲ እቲ መጽሓፍ ቅዱስ ከምዘይ ቃል ኣምላኽ፣ ኣምላኽ ከምዘየለ ገይሮም ደሓር ኣብ መንጎ ፋካሊቲ ቀይሮም መራሕቲ ናይ ኤቲስት ኮይኖም ወፁ። እዚ ኩሉ ነዚ ኩሉ ከመይ ጌርና ንቃለሶ መስለኩም? ብርእሲ ገለ ከይመስለኩም፣ ብርእሲ ተቃሊስካ ክሰዓር ዝከኣል ኣይኮነን። መንፈስ ቅዱስ ርእሲ ሕማቕ ይበልኩም። ነዚ ግን ብርእሲ ክስዕሮ ኣይትኽእልን ኢኻ። ተኻቲዕኻ ተኻቲዕኻ ርታዕ ኣይርታዕን ማለት እዩ። ምናልባት ክነዕጥቕ ይግባኣና እዩ። ክነዕጥቕ ይግባኣና እዩ። ኣፖሎጂቲክስ ክንምህር ንኽእል ይግባኣና እዩ። እንታይ ከም ንምልስ መጽሓፍ ቅዱስ ጴጥሮስ ከምኡ ኢሉ ኣሎ። እንታይ ክትምልሱ ከም ዝግባኣኩም ድልዋት ኩን ኢሉ ኣሎ። ከነዳልዎ ግባኣና ንህዝብና። ብኸምኡ ግን ኣይኮነን ዝኽየድ። መንፈስ ቅዱስ ግን መዓት ጻዒኑ ዝመጸ ሰብ ብሓደ ግዜ ኣፈራሪሱ፣ ተንበርኪኹ፣ ኣልቂሱ፣ ተነሲሑ ክኸይድ ከይደኸምካ፣ ዕንግርር ከይበልካ፣ ባዕሉ እኳ እዩ። ኣነ ደኣ ኣይኣምንን፣ ኤቲስት እኳ እየ ነይረ ይብለካ መጺኡ። ወላ ሓንቲ እኳ እዩ ነበረኒ ከምዚ ኢልካ መንፈስ ኣምላኽ ጥራይ ዝማርኾ ንሰብ። ሓደ ሰብ ክምስክር ከሎ ሰሚዐዮ። ሓደ ናይ ኣምላኽ ሰብ እንታይ ይብል ነይሩ ሲ? ኣብ ናይጀርያ፣ ሕጂ ኣብ ናይጀርያ ዘሎ ጥንቁልና ምናልባት ሕልፍ ዝበለ ጥንቁልና እዩ ዘሎ። ሕልፍ ዝበለ፣ ሕልፍ ዝበለ ገሊኡ፣ ሓደ ሓውና እንታይ ይብል ንጉሰ ሓውና፣ ኣብ ናይጀርያ ደኣ ካብቲ ብዙሕ ዝሰምዖ ምስክርነት እዩ። ወላ ገለ ክብሉ ይኽእሉ እዮም ኢሉ። ኣብ ናይጀርያ ሲ ዘይግበር ዓይነት ጥንቁልና የለን። ምናልባት ኣንቢብኩሞ ትፈልጡ ትኾኑ። ሓደ ግዜ ሓደ መፅሓፍ ኣንቢበ ኣለኹ ኣነ። እንታይ እዩ ዝብል ሲ፣ ዋላ ብፈውሲ ጌራ ተመሪዓቶስ ፈውሲ ጌርሃሉ። ምሽ ፈውሲ ዝበሃል ኣሎ ዓድና ምሽ? ሕጂ ዓዊሩ ማለት እዩ። ስለዚ ተመሪዖም። ሕጂ ዓመት ዓመት እንዳኸደት ነቲ ጠንቋላይ ትስዋኣሉ ዝኾነ ነገር ትህቦ ሓዳሮም ገይሮም። ሕጂ ነዊሕ 10 ገለ ዓመት ተቐሚጦም ማለት እዩ። ሽዱሽተ ቆልዑ ተወሊዶም። ዳሕሪ ገለ ዓመታት ግን ሕጂ ኣኽሎ ኸውን እዩ። እዚ ሰብኣይ ሲ ሰብኣይ ኮይኑ እዩ ኢላ ምእትእኽኻል ከዓ ኣብይዋ ትህቦ ነበረ ሲ ኣይሃበቶን ማለት እዩ። ሓሊፍዋ እቲ መዓልቲ። መዓልቲ ምስ ሓለፋ ሲ ልክዕ እቲ ሰብኣይ ከም ደቂሱ እዩ ነይሩ። 10 ገለ ዓመት ደቂሱ ነይሩ። ተሲኡ። ድሓር ኣበይ ኣብዚ ገዛ እንታይ ገብር ኣለኹ ኢሉ። ኸላ በዓል ሓዳረይ ደቅና እዚኦም ገብተስ፣ ኖ፣ ኖ፣ ኣይፈልጠኪ ኢሎ። ኣይፈልጠኪ። ተጋጊኤ እየ መፅኤ እዚ ገዛ። ናይ ሓቂ ዝኾነ ገዲፍዋ ኸይዱ። ኣይፈልጠክን እየ፣ ኣይፈልጠክን እየ ኢልዋ። ንዓመታት ሲ ተዓዚሙ ነይሩ። ዓዚም ማለት ትፈልጥዎ ኢኹም፣ ንፈልጥ መፅሓፍ ቅዱስ ስለ ተዓዚሙ ስለ ዝነበረ፣ ተዓዚም ምስ ከደ ተበራቢሩ ማለት እዩ። ሕጂ እዚ ሰብኣይ ወንጌል ሰባኻይ ከዓ ክሰብኽ ኢለ ኸይደስ ኢሉ እቶም ጠንቆልቲ ኩሎም ተኣኪቦም። ሕጂ ምስ ተኣከቡ ምስ መፀ ፍለፃ ጌርና ንውቃዕ እዩ ተባሂሎም። ኣብ መድረክ ከይሰበኸ ከሎ ንውቃዕ እዩ ተባሂሎም። ሕጂ ደለዎም ሓይልታት ኩሉ ሒዞም መፂኦም ኢሉ። ባዕሎም እዮም ከዓ ክነግርዎ እኮ። ሓይልታት ሒዞም መፂኦም። ሕጂ ልክዕ ኣብ መድረክ ከሎ ክወቕዕዎ እሞ ክወድቕ፣ እቲ ህዝቢ ብምሉኡ ከዓ ተስፋ ቆሪፁ ክወፅእ እዮም ደልዮሞ። ልክዕ ሰለስተ ኮይኖም መፂኦም ናይ ጥንቆላ ሓይሊ ተጠቂሞም ክወግእዎ ምስ ፈተኑ መንፈስ ኣምላኽ መፂኡ ኣብ ዘለውዎ ማለት እዩ። ቋዕ ኣቢልዎም። ክብሪ ንኣምላኽ ይኹን። ሕጂ ሰለስቲኦም ሰንከልከል እናበሉ ሃዲሞም ከይዶም። ሕጂ ይረኣኽዎምን ኢሉ። ደሓር ተደዋዊሎም ኣብ ኣሜሪካ ካልእ ሓያል ጠንቋላይ ኣሎ ዝፈልጥዎ ሰንበት ጥንቁልናኦም ንዑ ፀዊዖሞ። ንሱ መፂኡ ሓያላት ዝበሃል ጠንቆል ተኣኪቦም መፂኦም ኢልዎም። ባዕሎም እዮም ክንግርዎ እኮ ዳሕራይ። ንፅባሒቱ ተሲኤ ኢሉ ሕጂ ሃሌሉያ ክብል ጀሚሩ ኢሉ። ሃሌሉያ ምስ በልኩ፣ ሓንቲ ሃሌሉያ ምስ በልኩ ናይ እግዚኣብሔር መንፈስ ከይዱ ነቲ ኣውራ ጠንቋላይ ዝተባህለ ወቂዕዎ ከንፈርፍር ጀሚሩ። ሕጂ እቶም ንዕኡ ከመይ ሓይሊ ከም ዘለዎ ዝፈልጡ ሰባት ኣፀቢቑ ድፍራህ ሰብ እዩ ዝስገደሉ እዩ ከዓ ሓደ ጠንቋላይ ትኽ ኢሉ ናባይ መፂኡ ኢሉ። ሽዑ እንታይ ኢሉኒ ኢሉ? ብሓቂ ከምዚ ናትካ ኣምላኽ የለን። ከምዚ ገይሩ ወቂዑ ዘንበርክኽን ዘናግፍን ሲ ክቕበሎ ደልየ ኢሉኒ ኢሉ። ንየሱስ ክርስቶስ ተቐቢሉ ተናጊፉ ሕጂ ናይ ወንጌል ኣገልጋሊ ኢሉ። ሕጂ ቅዱሳን እንታይ ይመስለኩም? ከምዚ ፀወታ ከይመስለኩም። ኣብ ዓለም ዋላ ኣብ ኣሜሪካ ተንቢብኩም እሞ እዚ ቡዱ ገለ ይኣምኑሉ እዮም። እዚ ብዙሕ ምነገርኩኹም፣ ብዙሕ ምነገርኩም ኣብ ጥንቆላ ዝግበር ኣብ ዓለም ብዙሕ ምነገርኩም ደሰንቢ። ብዙሕ ምነገርኩኹም። ከም ፀወታ ገለ ክመስሎ ክእል እዩ ሰብ። ሓንቲ ቃል ሰሚዕኹም ትፈልጡ? ኣብ እንግሊዝኛ ኣላ። ዞምቢ ትበሃል ቃል ኣብ ፊልም ገለ ዞምቢ መቸም ዞምቢ ይሰማዕ የለ መቸም። ዞምቢ ትበሃል ቃል ትፈልጥዋ ዲኹም? እ? ንምንታይ ዞምቢ ከም ዝበሃል ትፈልጥዎ? ትፈልጥዎ እንትኾኑ። Anyway፣ ኣፀቢቐ ተኸድኩ ሕጂ ኣየድልየንን እዩ። ግን ፀወታ ከይመስለኩም። ዲያብሎስ ምስ ሙሉእ ሓይሉ፣ ምስ መናፍስቱ ካብ ሲኦል ዝመፀ ገላቢጡ ክዋጋኣኪ፣ ክዋጋኣና፣ ነዛ ማሕበር ክዋጋኣ መፂኡ ኣሎ። በዚ ርእሲ ብገለ ክንስዕሮ ከይመስለኩም። መንፈስ ቅዱስ ጥራይ እዩ ወቂዑ ናብ መርኮና ክልውጦ ዝኽእል። ብዘይ መንፈስ ቅዱስ ሓንቲ ክንገብር ኣይንኽእል። ነዚ ዝበልኩኹም ድሓን ምናልባት ካልእ መዓልቲ ነግረኩም እየ ዞምቢ እንታይ ማለት ምዃኑ። ግን ናይ ሓቂ እዩ። ከምዚ ዞምቢ ክብሉ ከለዉ ኣሜሪካውያን እዮም። ሄይቲ ዝበሃል ዓዲ ኣሎ፣ ትፈልጥዎም ሄይቲ? ኣብ ሄይቲ ሕጂ ምናልባት እንድሕር ብዛዕባ ሄይቲ ንእሽተይ ትፈልጡ ኮይንኩም ብዙሕ ጥንቁልና እዩ ማለት፣ ብዙሕ ጥንቁልና። ዝሓለፈ እዋን ብዙሕ ሰብ መይቱ ሲ ሓደ ጠንቋላይ ኣነ እየ ገይረዮ ገለ ኢሉ። ሕጂ መብዛሕትኦም ጋዜጠኛታት ስሒቖሞ። እቲ ዝነበረ ምንቅጥቃጥ ምድርስ ኣነ እየ ገይረዮ ገለ ኢሉ። ክሳይ ስለ ዝገበሩስ ሕጂ እሱ እመንዎ ይትእመንዎ፣ ሰባት እመንዎ ይእመንዎ። ብዙሕ ጥንቁልና ኣሎ፣ ብዙሕ ክፍኣት ከ ኣሎ ማለት እዩ። ማእለያ ዘይብሉ ዊችክራፍት ኣሎ። ኣብኦም ኣሜሪካውያን ምስ ከዱ ሕጂ ጽናሓልኩም። ግን ገሊኣቶም ሞይቶም ተባሂሎም ዝኸዱ ሰባት ብጥንቁልና፣ ሕጂ ኣጸቢቕቲ ኣትየ ከይትደናገሩ ምእንቲ፣ ብጥንቁልና ግን ሳምሃው ደሓን ተንሲኦም ይመፁ ማለት እዩ። ዊችክራፍት። ደሓር እቲ ባህሪኦም ኩሉ ድሕሪ 3 ዓመት ዝቐበርዎ ሰብ ተሲ ይመፅእ፣ ረኽብዎ ኣብ ዕዳጋ ገለ። ግን ስድርኡ ክለሊ ይክእልኒ። ታሪኹ ጽናሓልኩም። ንኸምኣቶም ሰባት እቶም ወታደራት ዞምቢ ኢሎም ጸዊዖሞም ማለት እዩ። ካልእ ሽም ከ ኣለዎ ብእንግሊዝኛ። ሕጂ ከም ሲኔማ ኮይኑ ዞምቢ ክበሃል ከሎ ፊክሽናይዝድ ኮይኑ፣ ፊክሽን ኣይነበረን ኣብ መጀመርያ። ሕጂ እውን ኣብ ሄይቲ እውን ዞምቢ ፊክሽን ኣይኮነን፣ ኢትስ ሪል። ኣብ ሄይቲ ጥራይ ኣይኮነን፣ ኣብ ሙሉእ ዓለም ማለት እዩ። ነገር ግን መንፈስ ቅዱስ ተዘይተዓጢቕና ክርስትና ሓደ ሰይጣን ብቐሊሉ ቀሊዑ ከውድቐና እዩ። ብቐሊሉ፣ ብቐሊሉ ብዙሕ ኣይዋጋኣናን እዩ። ቀሊል፣ ምክንያቱ ብዘይ መንፈስ ቅዱስ ንዲያብሎስ ክንስዕሮ ይንኽእል ኢና። ካልኣይ ከዓ ብዘይ መንፈስ ቅዱስ ክንዓቢ ንኽእል ኢና። ብዘይ መንፈስ ቅዱስ ከነገልግል ኣይንኽእል ኢና። ብዘይ መንፈስ ቅዱስ ከነምልኽ ኣይንኽእል ኢና። ብዘይ መንፈስ ቅዱስ ክርስትና ክንነብሮ ኣይንኽእል ኢና። መንፈስ ቅዱስ ንዓና ነጊረኩም ኣለኹ። ኣነ ናይ ብሓቂ ዝገበርክዎ ቀዳማይ ህዝቅያስ ዝበሃል ኣሎ ፓስተር ኣብ ስዊድን። በዓል ህዝቅያስ ካልኦት ኣለዉ ኣብ ስዊድን ፓስተራት ኣለዉ ኣሕዋትና። ደፋራት እዮም ነይሮም ቀደም ኣብ ቤት ትምህርቲ ሰከንደሪ ስኩል ከለና። ሕጂ ይፅውዑና ጎይቶም እዮም ዝወስዱና ንቸርች ናብቲ ጸሎት ጎታቲቶም ገሌን ክረኽቡኻ ከሎ ጎይቶም ገሌን ደምፁኻ። እታ ቃል ኣምላኽ ትርዳኣና እያ ግን ኣብኡ ኮይንካ ከዓ ተሕባ ኢኻ እቶም ደቂ ክላስካ ከይርኢኻ ምእንቲ ሓንሳብ ፍልይ ትብል ከምዛ ዘይመስኦም ምክንያቱ ተሓፍር እንዲኻ። ሓንሳብ ሓደ መዓልቲ ናይ ሓቂ ዝገበርክዎ እያ እግዚኣብሄር ምስክር እየ ይብለኩም ዘለኹ። ዶንጌሲ ነጊሮምሎም ዳይሬክተርና መፅዩ ንዑና ኢሉ ሒዝዎም ናይ ኢሰፓ ገለ ከዓ እዩ ነይሩ። ሒዝዎም ክወፁ ከሎ ርእየዮ ማለት እዩ። ደሓር ሒዝዎም ክወፁ ከሎ ምስ ረኣኽዎስ ኣብ መገዲ ተረኣኽዎስ ሒዝዎም ይኸይድ። ከምዛ ዘይምስኦም ምልስ ክብል ከለኹስ ሓደ ወዲ ትምህርትና "ንስኻ ካብ ምስኦም ኢኻ ምሽ?" ኢለኒ። "ኣይፈልጦም እኳ" ኢለ። ጴጥሮስ ልክዕ ከማይ ገይሩ። ብዘይ መንፈስ ቅዱስ ክርስትና ሕጂ ፈቲኻ ኣይኮንካን እኮ፣ ፈቲኻ ኣይኮንካን እኮ፣ ፈቲኻ ኣይኮንካን እኮ። መንፈስ ቅዱስ ኣባኻ ምስ መጸ ትነብሮ ናብራን ብዘይ መንፈስ ቅዱስ ሰማይን ትራንስፎርምድ ኢኻ ትኸውን ማለት እዩ። ኮምፕሊትሊ ካልእ ሰብ ኢኻ ትኸውን። ንዓይ ቀደም ዝፈልጠን ደቂ ክላሰይ ገለ ተረኺብኩሞም ገለ ኣይኣምኑን እዮም ከማን። እምበር ዶስ እዩ? ገሊኦም ኣይኣምኑን እዮም። መንፈስ ቅዱስ ካልእ ሰብ ገይሩ እዩ ዝልውጠካ። ስለዚ ክንጸምኦ ዝግባኣና ብዘይ ብኡ ሓንቲ ክንገብር ስለ ዘይንኽእል ኢና ማለት እዩ። ስለዚ ኣምላኽ ባዕሉ ከዓ እንታይ ኢሉ ኣብቲ ሓድሽ ኪዳን "ንሕጋጋተይ ኣብ ልቦም ክህቦም ኣብ ሓሳበይ እውን ክጽሕፎ" ኢሉ። ወይ ከዓ መንፈስ ቅዱስ ክህቦም ኢሉ። ቃል ኣምላኽ ኣብ ልብና ዝጸሓፈሉ መገዲ ብመንፈስ ቅዱስ እዩ። መንፈስ ቅዱስ ብሓቂ እዩ ዘድልየና ኣሕዋተይ። ብዘይ መንፈስ ቅዱስ ሓንቲ፣ ኢንፋክት ኤፌሶን ክጽሕፍ ከሎ ጳውሎስ እንታይ ኢሉ ኣብ 3:16 "ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ።" ብመንፈሱ ኣብቲ ናይ ውሽጢ ሰብ፣ ናይ ውሽጢ ሰብ ዝበሃል ኣሎ። ሕዝኑ ኣሕዋተይ። ሰብ እዚ ጥራይ ኣይኮነን፣ ናይ ውሽጢ ሰብ ኣሎ። መንፈሳዊ ሰብ ኣለና። ብመልክዕ ኣምላኽ እተፈጥረ ሓድሽ ሰብ ኣብ ውሽጥና ኣሎ። እዚ ሓድሽ ሰብ እዚ ንሱ ጥራይ እዩ ብመልክዕ ኣምላኽ ስለ እተፈጥረ፣ ንሱ ብመንፈስ ቅዱስ ጥራይ እዩ ክብርትዕ ዝኽእል። ስለዚ መንፈስ ቅዱስ፣ ብዘይ መንፈስ ቅዱስ ክርስትና ክንበር ኣይከኣልን እዩ። ከነገልግል ኣይንኽእል። ቃል ኣምላኽ ተሰማዕና ይርዳኣና። ክንሰብኽ ተበልና ይርዳኣና። ቃል ኣምላኽ ክዝረብ ከሎ ምእሳር ምትሓዝ ኣብየና። ምኽንያቱ ዓቕምና ሒደት እዩ። መንፈስ ቅዱስ ምስ መጸ እዩ ዝርዳኣና። ሕጂ ንምንታይ ይመስለኩም መንፈስ ቅዱስ ቃል ኣምላኽ ብመንፈስ ቅዱስ ጥራይ ዝርዳኣና? መን ኣሎ ዝነግረኒ? ስለምንታይ? እቲ ቃል ኣምላኽ መንፈስ እዩ፣ ሓቂ እዩ። ካልእ ኸ? ስለ ዝገልጽ፣ እወ፣ ጽቡቕ ኣላ። ካልእ ኸ? ሕጂ ኸ፣ ሕጂ ኸብሪ ማዕበይ። ሓቂ ስለ ዝኾነ። ቃል ኣምላኽ ደራሲኡ መንፈስ ቅዱስ እዩ። ንቃል ኣምላኽ ዝጸሓፎ መንፈስ ቅዱስ እዩ። ንቃል ኣምላኽ ዝፈልጦ ባዕሉ ስለ ዝደረሶ ክገልጸልና ይኽእል እዩ። ናቱ እዩ። ቃል ኣምላኽ ብምሉኡ ጴጥሮስ ክጽሕፍ ከሎ ኣብ ካልኣይ ጴጥሮስ 1:20 ትፈልጥዎ ኢኹም ምሽ? እንታይ እያ ትብል እታ ቃል? ትንቢትሲ ከቶ ብፍቓድ ሰብ ኣይመጸን ኢሉ። እንታይ ደኣ ይብለና? ቅዱሳት ሰባት ብመንፈስ ቅዱስ ተመሪሖም እዮም ዝጸሓፍዎ እያ ትብል። ሕጂ ትንቢት ዝብል ዘሎ ቃል፣ ቃል ኣምላኽ ማለት እዩ። ቃል ኣምላኽ ብምሉኡ ካብ ርእሶም ኣየምጽዎን። ቅዱሳት ሰባት ብመንፈስ ቅዱስ ተመሪሖም ወይ ከዓ ተዘዊሮም። ሕጂ መጽሓፍ ቅዱስና ብመንፈስ ቅዱስ እዩ ተደሪሱ። ካልእ ኣብነት ክብለኩም፣ ኣብ ግብረ ሃዋርያት 1:16 ጴጥሮስ ክዛረቦም ከሎ ከምዚ ኢልዎም፣ ኣቦና ዳዊት ከኣ ብመንፈስ ቅዱስ ይብለና፣ ብመንፈስ ኮይኑ ነዚ ተዛረቦ ይብለና። ኣብ መዝሙር 41:9 እንታ ጥቕሲ ንረኽባ፣ ዳዊት ዝበሎ ብምሉኡ ብመንፈስ ቅዱስ፣ ነቢያት ኮይኑሲ፣ ነቢ ኮይኑስ ብመንፈስ ቅዱስ ዝተነበዮ ይብለና። መዝሙር ዳዊት ደራሲኡ መንፈስ ቅዱስ እዩ። ኣብኡ ንኣብነት ዳዊት ክንሳሕ ከሎ ምሽ ናቱ መስለካ? ክንሳሕ ከሎ ኣምላኽ ከም ሳህልኻ መሓረኒ፣ ከምቲ ዓቢ ርሕራሔኻ ኣበሳይ ደምስስ ክብል ከሎ ዝገርመኩም መንፈስ ቅዱስ እዩ ቃል ኣብኡ ኣንቢሩስ ደራሲኡ መንፈስ ቅዱስ እዩ። ስለዚ ዝኾነ ድማ መጽሓፍ ቅዱስ ብመንፈስ ቅዱስ ተደሪሱ ብመንፈስ ቅዱስ ጥራይ ከኣ እዩ ክስበኽ ዘለዎ። ኣብ ቀዳማይ ጴጥሮስ 1:10 ባዕሉ ጴጥሮስ እንታይ ኢሉ? እቶም ብዛዕባ እቲ ንስኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እዚ ኣነ ንስኻትኩም ዝረኸብናዮ ምድሓን ነቢያት ኩሉ ተመንዮሞስ ክረኽብዎ ኣይከኣሉን። እቲ ኣባታቶም ዝነበረ መኒሱ መንፈስ ክርስቶስ ብስቓይ ክርስቶስ በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ። ብመን? እቲ ኣባታቶም ዝነበረ መን? መንፈስ። ሕጂ መንፈስ ክርስቶስ፣ መንፈስ የሱስ፣ መንፈስ ቅዱስ፣ መንፈስ እግዚኣብሔር፣ መንፈስ ኣምላኽ ተባሂሉ ዝጽዋዕ፣ መንፈስ ተባሂሉ ዝጽዋዕ መንፈስ ቅዱስ እዩ። ስለዚ መንፈስ ክርስቶስ ስለ ዝተባህለ ንክርስቶስ ከይመስል መንፈስ የሱስ ኢልዎ ኣሎ ኣብ ገሊኡ፣ ኣብ ገሊኡ መንፈስ ክርስቶስ ኢልዎ ኣሎ፣ መንፈስ ቅዱስ ኢልዎ ኣሎ። መንፈስ ቅዱስ ንመጽሓፍ ቅዱስና ንሱ እዩ ደሪስዎ። መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 1 እንታይ ኢሉ ጳውሎስ ክዛረብ ከሎሲ፣ በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ መን ይዛረብ ኣሎ ኢሉ? እቲ መንፈስ ብግሁድ ይዛረብ ኣሎ። መን ይዛረብ ነይሩ? እቲ መንፈስ ብግሁድ ይዛረብ ኣሎ። ኣብ ዘመንና ዘሎ ሕጂ ዘፍርህ ዘመን፣ ኣብቲ ዳሕራይ ዘመናት ዝብሎ ዘሎ ዘመንና ክኸውን ይኽእል እዩ። ሰባት ንመናፍስቲ ስሕተት፣ መናፍስቲ ስሕተት ዝበሃሉ ኣለዉ ማለት እዩ። ዲሰፕሽን፣ ተልእኾም ካልእ ተልእኾ የብሎምን። ዲሰፕሽን፣ ንሰባት ምትላል ይስርሖም። ስለዚ መጽሓፍ ቅዱስ እንታይ ይብለና? መንፈስ ዘበለ ኩሉ እንታይ ትግብሩ ይብለና? ኣይትእመኑ። ሕጂ መንፈስ ዘበለ ርኢና ንሕና እንታይ ንገብርና? ዋላ ሓዊ ክወርድ ይኽእል እዩ፣ ተኣምራት ክኸውን ይኽእል እዩ፣ ትንቢታት ክዛረቡ ይኽእሉ እዮም። ቅድም እንታይ ኢና ንገብር? መንፈስ ዘበለ እንታይ ግበሩ ይብለና? ንምንታይ እዩ ንምርምሮ? መንፈስ ስሕተት ስለ ዘሎ፣ ዲሰፕሽን ኢሎም ዝተላእኹ መናፍስቲ ስለ ዘለዉ፣ ምህሮ ኣጋንንቲ ስለ ዘሎ። ምህሮ እዩ፣ እቲ ምህሮ ግን ምህሮ ኣጋንንቲ እዩ። ምህሮ መንፈስ ቅዱስ ኣይኮነን። ስለዚ ድማ እዩ መጽሓፍ ቅዱስ እንተ ደኣ ምህሮ መንፈስ ቅዱስ ዘይረኸብካዮ፣ ምህሮ ኣጋንንትን ናይ ስሕተት መንፈስን ክትቅበል ትኽእል ኢኻ። ስለዚ ድማ እዩ ኣብ ዘመንና፣ ርግጸኛ እየ፣ ነፍሲ ወከፍኩም ገለ ሰሚዕኹም ኣለኹም። ገለ ሰሚዕኹም ኣለኹም። ኣብ ዘመንና ብሁሉን ዘይብሁሉን ዝግበርን ዘይግበርን ብዙሕ፣ ብዙሕ፣ ብዙሕ ሰሚዕና ኣለና። ብዙሕ ሰሚዕና ኣለና። ንምንታይ እዩ? ዘመኑ ከምኡ ስለ ዝኾነ። እምበኣር ኣሕዋተይ፣ መንፈስ ቅዱስ ነዚ ቃል ኣምላኽ እዚ ክርድኣና፣ ዋላ ክርድኣና መንፈስ ቅዱስ የድልየና። ክንሰምዕ፣ ከነንብቦ ከለና ክርድኣና፣ ክንሰምዖ ከለና ክርድኣና፣ ክንሰብኮ ከለና ብመንፈስ ክንሰብኮ ምእንቲ መንፈስ ቅዱስ የድልየና። ሰባት ንኽርትዑ፣ ዳግም ንኽውለዱ መንፈስ ቅዱስ የድልዮም። ቃል ኣምላኽ መንፈስ ተዘይብሉ ንሰባት ዳግም ክወልዶም ኣይክእልን እዩ። መንፈስ ዘይብሉ ቃል ክትዛረቦ ትኽእል ኢኻ፣ ኣብ ሰባት ግን ለውጢ ኣየምጽእን እዩ። ከም ዘለዎ ከም ዘለዎ እዩ። ኣብ ሰባት ዘምጽኦ ለውጢ ይብሉን። ስለዚ ሎማዓንቲ ነፍሲ ወከፍና መንፈስ ቅዱስ እንድሕር ተመሊእና ኮይንና፣ መጽሓፍ ቅዱስና ሃዋርያት ኣብ ዝተኣከብሉ እዋን መንፈስ ቅዱስ ተመልኡ ይብለና። ሕጂ መንፈስ ቅዱስ ኩሉ ግዜ ኢኻ ትምላእ ማለት እዩ። ኩሉ ግዜ ኢኻ ትሕድሶ። ስለዚ ንጢሞቴዎስ እንታይ ኢልዎ ጳውሎስ? ነቲ ኣባኻ ዘሎ ብምንባር ኢደይ ዘሎ ውህበት እንታይ ግበሮ ኢልዎ? ኣሐድሶ። መንፈስ ቅዱስ ኩሉ ሻዕ ኢኻ ትምላእ ማለት እዩ። መንፈስ ቅዱስ፣ ስለዚ መጽሓፍ ቅዱስ እንታይ ይብለና? መንፈስ እንታይ ትግበሩ ይብለና? ተጥፍእ ትኽእል ኢኻ ማለት እዩ። ተጥፍእ። ብፍላይ መንፈስ መዓት ተጥፍእ መስለኩም? ተስተብህሉ ሓንሳብ ሓንሳብ? ገለ ሒዝካ መቸም ንሰብ ክትምጭቶ እንድሕር ጀሚርካ፣ ክስቶ ሓፍትናስ ጎይታ ደኣ ባርካ ኢኻ ትብል መጀመርያ። ደሓር ተምጽእ፣ ትጎታትታ፣ ትበናጥሳ፣ ትገብላ እሞ ኣብ መጨረሻ ነብስኹም ርኢኹም ኣለኹም፣ ታኒካ ኮይንካ ኢኻ ትወጽእ። መንፈስ ኩሉ ጠፊኡስ ገለ ኮይንካ። ሕጂ መንፈስ ዝጠፍኣሉ መገዲ ኣሎ። መንፈስ ኣይተጥፍኡ ክብል ከሎ ወረ፣ ሕሜት፣ ዘይጠቅም ዘረባ፣ ገለ መለ መንፈስ የጥፍእ ኣሕዋተይ። ስለዚ ክንጥንቀቕ ግባኣና። ስለዚ ካልእ ፍሉይ ዝገብሮ መንፈስ ቅዱስ ሎማዓንቲ ከኣ ንነፍሲ ወከፍና ዘድልየና፣ ንማሕበር ኣምላኽ ከኣ ብፍሉይ ዘድልያ ምልላይ መናፍስቲ ዝበሃል እዩ። ምፍላይ መናፍስቲ። ምፍላይ መናፍስቲ እንታይ ማለት እዩ? ኣብ ዓለም እንታይ እዮም ዘለዉ? ኣብ ዓለም ብዙሓት መናፍስቲ ኣለዉ። ኩሎም ግን መብዛሕቶም ናይ ኣምላኽ ኣይኮኑን። ስለዚ ኣብ ማእከልና ኣየናይ ሓይሊ እዩ ፋንክሽን ዝገብር ዘሎ? እንታይ እዩ ዝኸውን ዘሎ? በዚ ዒንትኻ ርኢኻ እንድሕር ፈሪድካዮ ክትጋገ ኢኻ። በዚ ዒንትኻ ሓንሳብ ሓንሳብ ኣሎ። ብዒንትና ርኢና፣ ብዒንትኻ ጥራይ ርኢኻ ከለኻስ ክርስቶስ ክርስቶስ ኢልካ ባዕልኻ ትገብሮ ነገር፣ እዚ ጌጋ እዩ። ሓቅኻ ኣይኮነን። መንፈስ ቅዱስ ግን መንፈስ ቅዱስ ስለ ዝኾነ ሎሚ ኣብ ብዙሓት ማሕበራት ማለት እዩ፣ ንሕና እውን ክንጽልዮ ዘለና፣ ንሕና እውን ክንምህለለሉ ዘለና፣ ምናልባት ብተለምዶ ኣባና ብዙሕ ዘይፍለጥ ክኸውን ይኽእል እዩ። ኣብ ኣፍሪቃውያን ኣሕዋትና ግን ብዙሕ ልሙድ ኣሎ፣ ሓደ ዊች ዝበሃል፣ ዊችክራፍት ዝበሃል። ኣባና ኸኣ እንታይ ይበሃል? ክሪኦ ከለኹ ብልምዲ ጠቢብ ዝበሃል ነይሩ ቀደም። ሕጂ ኣብ ሓደ ዘርኢ ይመጽእ እሞ፣ ኣብ ዝኾነ ጀነሬሽን ኣብ ሓደ ገዛ ይኣቱ እሞ፣ እቶም ዘርኢ ኩሎም ከምኡ ዓይነት ነገር ይኹኑ ማለት እዩ። ደሓር ከማን እንድዒ ዝባዛሕ ነገር እዩ ማለት እዩ። ሕጂ ውሽጡ ብስጋ ርኢኻዮ ዋላ ሓንቲ ይብሎምን ኢኻ ትብል። ብመንፈስ ተርኢኻዮ ስሩ ነዊሕ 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 ሓደገኛ እዩ። ሓደገኛ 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 እዩ። ዘድልየኒ ቀንዲ ግን ኣርእስተይ እንታይ ይመስለኩም ኣሕዋተይ? ምፍላይ መናፍስቲ ስለ ዝኾነ ኣብ ማሕበር ኣምላኽ ዊች ኮይኖምሲ ኮፍ ዝብሉ ኣለዉ። ተልእኾ ሒዞም መጺኦምሲ ኣብ ማሕበር ኣምላኽ ኮፍ ይብሉ ማለት እዩ። ሕጂ ማሕበር ኣምላኽ እንድሕር ደኣ ናይ ስጋ ጥራይ ኮይንና፣ መንፈስ ኣምላኽ ተዘይብልና ማለት እዩ። ብመንፈስ እንድሕር ደኣ ክንጽሊ ጀሚርና፣ የዒንትና ዘይተኸፊቱ ክንፈልጦ ይንኽእል ኢና ማለት እዩ። ፈጺምና ንፈልጦ ኢና። ነፍሲ ወከፍና መንፈስ ቅዱስ የድልየና። መንፈስ ኣምላኽ እንተ ደኣ ኣብ ማሕበር ብምሉኣ መጺኡ፣ ቀዳማይ ነገር ናብዚ ማሕበር እዚ ዝመጽእ ዝኾነ ይኹን ሓይሊ ክንከላኸለሉ እንኽእል ሰይፊ ኣለና ማለት እዩ። እቲ ካልኣይ ድማ ኣብዚ ይኹን ኣብ ዝኾነ ከባቢ ኣየናይ መንፈስ ይዓዪ ኣሎ፣ እግዚኣብሔር የዒንትና ይኸፍቶ ማለት እዩ። የዒንትና ይኽፈት። ሕጂ ክንደይ ኢኹም ኣይፈልጦን፣ ግን ንኣምላኽ ግን ክንዲ ዝጸማናዮ መጠን ክንድኡ መንፈስ ቅዱስ ኣባና ይሓድር፣ ክንድኡ ኸዓ ኣባና ይዓዪ። መጽሓፍ ቅዱስ እንታይ ኢልና? እቲ መንፈስ ሓቂ ምስ መጸ ኢልና። መንፈስ ቅዱስ መን እዩ ሽሙ? መንፈስ ሓቂ፣ the Spirit of truth። ሕጂ መንፈስ ሓቂ ንምንታይ ሽሙ ተባሂሉ? መንፈስ ሓሶት ስለ ዘሎ። ሕጂ መንፈስ ሓቂ ተዘይፈሊጥካዮ፣ ተዘይሒዝካዮ፣ መንፈስ ሓሶት ክትሕዝ ትኽእል ኢኻ ማለት እዩ። ንሱ ዝሰምዖ ዘበለ ይዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ሕጂ መንፈስ ቅዱስ ስሙ መንፈስ ሓቂ እዩ። ዝመጽእ የፍልጠካ ሓቂ፣ ናብ ኩሉ ሓቂ ከዓ ይመርሓካ፣ ኣየጋግየካን እዩ። መንፈስ ቅዱስ ኣባኻ ተሎ ኮይኑ ኣየጋግየካን እዩ። ዝመርሓካ ዘሎ ቁኑዕ ጥራይ ዝመርሓካ፣ ቁኑዕ ዘበለ እዩ ዘርእየካ። ቁኑዕ ዘበለ ኣፍለጥካዮም፣ ቁኑዕ ዘበለ ጥራይ ዘርእየካ። ንሱ ዝመጽእ ናብ ሽሙ መንፈስ ሓቂ እዩ፣ ናብ ኩሉ ሓቂ ጥራይ እዩ ዝመርሓካ። ሕጂ ብመንፈስ ቅዱስ እንድሕር ኮይና ዝመርሓና መገዲ ብምሉኡ ናይ መንፈስ ሓቂ እዩ። መንፈስ ቅዱስ ንሱ ግና ይብለና፣ ማዕሙቕ ኣምላኽ እኮ ከይተረፈ ንኹሉ ይምርምር ማለት እዩ። ሕጂ ከምዚ ንሕና ዝመስለና ከይመስለኩም፣ ንሕና ሕጂ ብዒንትና ጠሚትና ይመስል፣ ዝመስል፣ ትመስል ደይኮነሲ፣ መንፈስ ቅዱስ እኳ ደኣ ዝገርመኩም፣ ሓንቲ ሓፍትና ክትምስክር ከላ፣ እቲ ምስክርነታ ከም ድላይኩም ጌርኩም ተቐበልዎ። ግን ኣብቲ ምስክርነታ መጽሓፍ እንታይ ኢላሲ? ኣብ ነፍሲ ወከፍ ሃገር፣ ሎሚ ክርዳእና ዋላ ኣብ ዘለናዮ ሃገር ማለት እዩ። ሕጂ መጽሓፍ ቅዱስ ሕልቅነት፣ ስልጣናት፣ መናፍስቲ እከይ፣ ግዛእ ጸልማት ዓለም ምሽ ይብል፣ እንታይ ማለት እዩ ንሱ መስለኩም? ናይ ስልጣን ተዋረድ ማለት እዩ። ንሃገር ሰይጣን ከምኡ ገይሮም እዮም ዝኸፋፍልዋ ማለት እዩ። ሕጂ ልክዕ ከምዚ እዞም ንሕና ዓድና ዘለናዮ ዓዲ፣ በብዘለናዮ ከከባቢና ኣለና፣ ምምሕዳር ኣለና። ናይ ከባቢ ሃንድስወርዝ፣ ናይ ከባቢ ኒውታውን፣ ናይ ከባቢ ነናቱ ኣለዎ ማለት እዩ። ምድራዊ ዝኾነ ኣገዛዝኣ ኣለዎ። ከምኡ ኸዓ መንፈሳዊ ዓለም ከምኡ ዝበለ ኣገዛዝኣ ኣለዎ። ልክዕ ከምኡ ዝበለ ቅዳሕ ንሕና ዘይንፈልጦ፣ እዞም ነቲ እኩይ ዘምልኹ ኮቨን እዮም ዝብልዎ፣ ነናቱ ኮቨን ኣለዎ። ከምዚ ዞባ ንብሎ ማለት እዩ። ኮቨን እዮም ዝብልዎ ኢላ። ሕጂ በብዞብኡ ተመዳዲቦም፣ ሕጂ ኣብ ዘዞብኡ ዘለዋ ህይወት ዘለወን ማሕበራት ከመይ ገይሮም ከም ዝቐትልወን እዮም ፕላን ከውፅኡ ዝውዕሉን ዝሓድሩን ማለት እዩ። ሕጂ ካብቲ ሓደ ዝገብርዎ ኣብቶም ፈረንጂ ማለት እዩ፣ ሓንሳብ ሓንሳብሲ እቶም ኣሰራርዖም ሕጂ እንታይ እዮም ዝበሃሉ? ፕሪስት ዝበሃሉ፣ ሕጂ ኣቕሽሽቲ እዮም ዝበሃሉ፣ እቶም ዘገልግሉ ነቲ እኩይ። ኣብ ኩሉ ዓለም ኣለዉ፣ ዘለናዮ ከ ኣለዉ። እዚ ከባቢ ከም ዘለዉ እንታይ እዮም? ሚስጢር ስለ ዝበሃሉ እዮም፣ ትፈልጡ ኢኹም። ብሚስጢር እዮም ዝሕዝዎ። ሕጂ ኮፍ ኢሎም ህይወት ዘለወን ማሕበር ይፈልጥወን እዮም። ኣየኖት እየን፣ መዓስ እየን ክፈርስ፣ ለይትን መዓልትን ፕላኖም ከመይ ገይሮም ብሬክ ስሩ ይገብሩ እዮም። ነዚኦም ክከላኸሎም ዝኽእል መንፈስ ቅዱስ ጥራይ እዩ። ብመንፈስ ቅዱስ ዝተዓጥቀት ማሕበር ጥራይ እያ ካብዚኦም ኢሚናይዝድ ዝኾነት ማለት እዩ። እንተዘይኮነ ኣትዮም እንታይ እዮም ዝገብርዋ? ኣትዮም ይበታትንዋ። መእሰሪ ይብላ፣ መፍትሒ ይብላ፣ ብትንትንትንትን ኣቢሎማ ይኸዱ ማለት እዩ። ኣብ ማእኸላ መፂኦም በታቲኖማ ይኸዱ፣ ፋሕ ኣቢሎማ ይኸዱ። ከመይ ጌርና ንፈልጦም እንተልኩም፣ መንፈስ ቅዱስ መንፈሳዊ ኣዒንትና ክኸፍቶ ኣለዎ። መንፈስ ቅዱስ ንኹሉ እዩ ዝምርምር ብለና። ንኣና ኣምላኽ ብመንፈሱ ገይሩ ገለጸልና። መንፈስ ቅዱስ እንታይ ይገብር? ይገልጽ ማለት እዩ። እምበኣር ከምዚ ዝበልኩም ዓንቶይ፣ መንፈስ ሓቂ ተዘይፈሊጥናዮ መንፈስ ሓሶት የታልለና። ናይ ዮሃንስ፣ ቀዳማይ ዮሃንስ ምዕራፍ 4 እንታይ ኢሉ ዮሃንስ? ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ። እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንኣብነት ንምንታይ ኢኹም ዝብል ዘሎ ምስለኩም? ግዜ ምስ ወዳእኩ ክንጽሊ ኢና። ናብ ዓለም ብዙሓት ነቢያት ሓሶት መጺኦም ኣለዉ እሞ ብለና ኣሎ። እንታይ ማለት ይመስልኩም ቅዱሳን? ትንቢት ክኸውን ከሎ ክንጽሊ እንጅምር ሕጂ መንፈስ ትንቢት እዩ እግዚኣብሔር ዝልእኽ ኣብ ማእኸልና ማለት እዩ። መንፈስ ትንቢት ይልእኽ እሞ እቲ መንፈስ ትንቢት መጺኡ ናብ መኣዝ እንተ ደኣ ዓሪፉ መኣዝ ክትንበ ትጅምር። መኣዝ ትንበ፣ መንፈስ ትንቢት ናብኣ መጺኡ። ሓንሳብ ሓንሳብ መኣዚ እንተ ደኣ ትቃወሙ ማለት እዩ። ከምኡ ገጢምና ኣሎ ሓቂ ብዙሕ ግዜ መኣዚ ዎ ሰምዑኒ ከምዚ እንተኾነ ከተኸደ ዋይ ያ ተረፈ እንዲላ በቃ ስኢላ እቲ መንፈስ ካብኣ ተላዒሉ ቦታ ይርደል እሞ ናብ ወሰን ይኸይድ። ወሰን ሕራ ኢላ ምስ ተነበየቶ መኣዚ ሽዑ ሽዑ ትፈልጥ። እዚኣስ ኣብ ልበይ ነይራ። ኣብ ውሽጢ ኣጨኒቓ ከምኡ ኩሉ ግዜ ዶ ከምኡ፣ ኩሉ ግዜ ዶ ከምኡ ክኾን ሓቀይ? ኣብ ውሽጢ ይቃጸለኒ ነይሩ ሲ ግን ፈሪሄ ሲ ተዛሪብካያ ብሉኒ ብዙሓት መጺኦም ኣሕዋት ወይ ኣሓት መጺኦም። ክዛረባ እናበልኩ ከለኹ ሲ ፈሪሄስ እቲ መንፈስ ይመጽእ እሞ ኣብ ሓዲና ዓሪፉ ድሓር እንተ ደኣ ወስቲ ተኣብ ንኣብነት ናብ ቅሳነት ክኸይድ ይኽእል እዩ። ሓንሳብ ሓንሳብ ከ ሕዝኑ ኣሕዋተይ። ሎማዓንቲ ትፈልጡ ዲኹም ኩሉ ግዜ ትንቢት ክህሉ ከም ዝግብኦ ማሕበር? ዘይህልውሉ ምኽንያት እንታይ ምዃኑ ትፈልጡ ዲኹም? መንፈስ ትንቢት መጺኡ ዘንቢ፣ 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 ዘንቢ ዝቕበሎ ስኢኑ ይኸይድ። ይኸይድ፣ ይምለስ። It doesn't mean ግን መንፈስ ኣምላኽ ኣይዛረበን ከይመስለኩም። እግዚኣብሔር ክዛረብ ደልዩሲ ሰብ ክሰምዕ ኣይከኣለን። ሰብ ክሰምዕ የለን ማለት እዩ። ኩላህና ገሌና ሪጀክት ኢልና፣ ገሌና ኣይፈለጥናዮን፣ ገሌና ኣይለለናዮን። ስለዚ መንፈስ ኣምላኽ ግን ይዛረብ እዩ። ኣምላኽ ክዛረብ ይመጽእ እዩ። መንፈስ ኣምላኽ ይዛረብ እዩ። እቲ ፍልልይ እንታይ ይመስለኩም? መንፈስ ኣምላኽ ክዛረብ ከሎስ ብግርህነት ተቐቢሎም፣ መብዛሕትኡ እዋን ብዛዕባ ትንቢት ክንዛረብ ከለና ሰሚዕኹም ኣለኹም። ከምኡ ክብል ከለኹ ሕጂ ኣይትነበዩ ማለት ኣይኮንኩን። ናይ ሓሶት ነቢያት ኣለዉ ማለት ሲ ትንቢት ኩሉ ኖ፣ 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 ከምኡ ማለት እዩ። ናይ ሓሶት ነቢያት ዝበሃሉ ኮነ ኢሎም ዘታልሉ ማለት እዩ። እቲ ውሽጦም ባዕሉ መታለሊ መንፈስ ዘለዎም ማለት እዩ። ክንበ ከለና ግና ክንጋገ ንኽእል ኢና። ክንበ ከለና ክንጋገ ንኽእል ኢና። መጽሓፍ ቅዱስ ኣብ ገለ እዋን ተማሂርና ኣለና። ነቢይን ዝንበን ይፈላለ። ንኹልኻትኩም እንታይ ክትገብሩ ከኣለኩም ይብለና። ክንበ ንከኣለክ፣ ክንበ ንኽእል ኢና። ነቢያት ግን ኣይኮንና። ነቢ ትኸውን ሕጂ ብዙሕ ግዜ ኣብ ዘመንና እንድሕር ተነቢ ሰብ ነቢ እዩ ዝኸውን። መጽሓፍ ቅዱስ ከምኡ ይምህርኒ። ኩልኻትኩም ክትንበ፣ ኩላህና ክንበ ይከኣለና። ፖሲቢሊቲ ፖሲብል ማለት እዩ። ክንበ ከለና ግና ከመይ ኢና ዝንበ መስለኩም? ከም መጠን እምነትና። ንኣብነት መንፈስ ትንቢት እንድሕር መጺኡ፣ the same spirit ኣብ ሮቢን ኣብ ሰኑ እንተዓሪፉ ክንዲ መጠን እምነቶም ይንበዩ። መንፈስ ኣምላኽሲ ክንዲ መጠን እምነቶም ይኸፍተሎም። ካብኡ ንላዕሊ ክንበይ፣ ምኽንያቱ ኣይበጽሕዎን። ስለዚ ድማ ኢና እምነትና ክንዓቢ፣ ክንዲ መጠንና ዝዓበየ ክንድኡ ክንበ ንከኣለና ማለት እዩ። ነገር ግን ተተልየኒ እንታይ መስለኩም? የዒንትና ተኸፊቱ ኣብ ዝኸድናዮ ቦታ፣ ኣብ ዝኸድናዮ ንኸይድ፣ ኣብ ባንኪ ንኸይድ፣ ኣውቶቡስ ንስቀል፣ ኣዝማድ ይመጹና፣ ኣብ ቤት ኣምላኽ ንመጽእ፣ ሹቕ ንኸይድ፣ ገለ ንግዲ ንገብር፣ ዝኾነ ነገር ንገብሮ፣ መንፈስ ምልላይ የድልየና። ምስ መን ዲል ንገብር ከም ዘለና፣ ኣየናይ መንፈስ ምልላይ ክንልል፣ ኣየናይ መንፈስ እዩ? በዚ ርእስና ኣይኮንና፣ በዚ ውሽጥና ግን ንፈልጦ። ኣየናይ መንፈስ እዩ? ኣብ ካልኣይ ቆሮንጦስ ምዕራፍ 11 ቁጽሪ 4 እንታይ ይብለና? ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተሰበኸ። ሕጂ ብዙሕ ግዜ ክሰብኩ ከለዉ ገሊኣቶም የሱስ ክብሉ ከለዉ ከምኡ ትብሉ ትኾኑ ኢኹም። እሞ የሱስ እንዲ ዝብል ዘሎ ኢልኩም ዘለኹም። እቲ ዝግብሮን ገለመለን ምስቲ ቃል ኣምላኽ ዘይወሃሃድ። የሱስ ከኣ ብል። ድሓር እንታይ ትብል? እሞ እዚ ደኣ የሱስ ክኾን ኣለዎ እምበር። መጽሓፍ ቅዱስ ግን ትፈልጡ ኢኹም ምሽ ካልእ የሱስ ከም ዘሎ? ካልእ የሱስ ኣሎ። ኩሉ የሱስ ዝብልዎ ሰብ ነዚ ናህና የሱስ ዝብልዎ ከይመስለኩም። ካልእ የሱስ ኣሎ። ካልእ የሱስ ኣሎ። ስለ ዝኾነ ከኣ እዩ ነዚ ንሕና ዝሰበኽናዮ፣ ንሕና ዘይሰበኽናዮ ካልእ ኢየሱስ እንተሰበኸ፣ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበል፣ ካልእ ኢየሱስ ኣሎ፣ ካልእ መንፈስ ኣሎ። ነዚ ክንፈልጦ ግን ነቲ ሓቀኛ ኢየሱስ ክንቅበሎ ኣለና፣ ነቲ ሓቀኛ መንፈስ ክንጸምኦ ኣለና። ሓቀኛ ኢየሱስ ኣለና ኣብ ልብና፣ ሓቀኛ መንፈስ ተተቐቢልና ክርስትና ቀሊል እዩ። የዒንትና ይኽፈት እሞ ከምቲ ሰብ ዝሪኦ ዘይኮነ፣ ሰብ ዝሪኦ ኣሎ። ሰብ እንታይ ዝርኢ? ገጽ። መጽሓፍ ቅዱስና ከምኡ ኢልዎ ንሳሙኤል፣ ሳሙኤል ከይተረፈ እዩ ከምኡ ገይሩ እኮ። ሳሙኤል እኮ ነቢ እዩ። ሳሙኤል ግን ርኢ ምስ ኣበሎስ ኣብኡ ከሎ፣ "ኦይ፣ እዚኣ ደኣ" ኢሉስ፣ ድሓር እግዚኣብሔር እንታይ ኢልዎ? "ኣይፋልካን፣ ሰብ ገጽ ሰብ እዩ፣ ኣነ ግና ልቢ እየ ዝርኢ" ኢሉ። ሰብ ገጽ ሰብ እዩ ዝርኢ። ሕጂ ሓንሳብ ሓንሳብ ገጽ ርኢኻ ኣብኡ ከለኻ፣ ኖ፣ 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 ኖ። እግዚኣብሔር ልቢ እዩ ዝርኢ። ኣምላኽ ነቲ ብድሕሪት ዘሎ መንፈስ እዩ ዝርእየካ። ብድሕሪት ዘሎ ሕልኽልኽልኽ ዝበለ፣ ሓንሳብ ሓንሳብ እቲ ሰብ ባዕሉ ዘይፈልጦ ክኸውን ይኽእል እዩ ማለት እዩ። ግን ሕልኽልኽ ዝበለ ነገራት፣ ብድሕሪት ዘሎ ነገራት መንፈስ ኣምላኽ ይገልጸልካ። ወይስ ዘይረኸብኩሞ ካልእ ወንጌል እንተ መጸኩም? ካልእ ወንጌል ከ ኣሎ። ወንጌል ኣሎ፣ ካልእ ወንጌል ከ ኣሎ። ከም ዝበልኩም ዓንተወይ መስቀል ደም የሱስ ከላግጹ ሰሚዐ ኣለኹ ኣገልገልቲ ማለት እዩ። ደሓን ዝመስሉ ኣገልገልቲ ብዛዕባ ደም የሱስ ከላግጹ ሰሚዐ ኣለኹ። ገሊኦም ኣለዉ ደም ክብሉ ዝውዕሉ ኢሎም ከላግጹ ሰሚዐ ኣለኹ። ደም ኢሎም ብዛዕባ ደም ከሕጭጩ እቲ ህዝቢ ከጣቃዕ ርእየሲ ዋው። ገሊኦም ከዓ መስቀል ኢሎም ንመስቀል ከቋሽሽዎ ከለዉ፣ ስለዚ መብዛሕትኡ ናታቶም ቴንሽኖም እንታይ እዩ? እጂ ሓደ ሰባኻይ ኢንተርቪው ክገብር ከሎ ሰሚዕኹሞ ትኾኑ ብዙሓት። እንታይ ኢኻ ትገብር ተብልዎ፣ ባዕሉ ክሰብክ ከሎ ሰሚዐ ኣለኹ። እንታይ ኢሉ? ኣብ ዓለም ዘሎ 99.9 ሰብሲ ጥዑይ ሰብ ኢሉ። መጽሓፍ ቅዱስ እንታይ ዝብል? ኩሉ ሰብ ሓጢኣተኛ እዩ። ጳውሎስ ባዕሉ ሲ ንሕና ሲ ቀደም ሙታት ዝነበርና ብግብርና ከ እንታይ ኢና ኢሉ? ደቂ ውሉድ፣ ደቂ ዓመፃ፣ ደቂ ዓመፃ። ኩሉ ሰብ ሓጢኣተኛ እንተዘይኮይኑ ሲ ስለምንታይ ናብ የሱስ ክመጽእ? ሓጢኣተኛ እኳ ኢየሱስ ዘድልዮ። ሕጂ እንታይ ኢኻ ንስኻ ትብሎስ፣ I am life coach። ንሰባት ዘለዎም ጽቡቕ እናበልኩ ሲ፣ በቃ ረይ ክሳይ ይገብሮም። በቃ፣ ኣይ፣ ኖ፣ ኖ፣ ኖ። ገሊኣቶም እዮም ትብሉና። ዳውን እዮም ዝገብርዎም። ኖ፣ ኖ፣ ኢየሱስ ክርስቶስ ዳውን ኣይኮነን። መስቀል ኣብኡ ኢኻ ትመውት፣ ነገር ግን ኣብ መስቀል፣ መስቀል ኣብኡ ኢና ሓይሊ፣ ኣብ መስቀል ሓይሊ ኣሎ። ኣብቲ መስቀል እዩ ዓወት ተፈጺሙ ኣሕዋተይ። ኣብቲ መስቀል እዩ የሱስ ክርስቶስ ሓንሳብ እናሓዋሩ ንሰይጣን ስዒርዎ። ስለዚ፣ እንታይ ክብለኩም ደልየ፣ ካብ ዝመጽእ ንፋሳት ክመጽእ ከሎ ሓደ ቃል ኣምላክ ክንፈልጥ ግባኣና። ካልኣይ ከዓ ካልእ ወንጌል ከም ዘሎ ይረድ። ካልእ ወንጌል፣ እቲ ወንጌል ሲ ብዛዕባ ኣብዚ ምድሪ ዘሎ ጥራይ ዘውሪ ኣሎ። ኣብ ምድሪ፣ ኣብዚ ምድሪ ክትነብር ከለኻ፣ ኣብ ምድሪ እንድሕር ኮይኑ ደኣ ናይ ምድሪ ዘይገብሩ ካልእ መገዲ ይሓስብ። ናህና ናይ ምድሪ ይኮነን ኣሕዋተይ። ናህና ብዛዕባ ዘለኣለም የሱስ ክርስቶስ ብዛዕባ ምድራዊ ካልኣይ ምዃኑ እዩ። ምድራዊ፣ ዋ፣ ብዛዕባ ተበልዕዎ ተጨነቑ ኢሉስ ነዚ ምድሪ ሲ ንዕቕ ይቢልዎ። ብዛዕባ ዘለኣለማዊ እዩ ሓሳብና ኣሕዋተይ። ኢተርኒቲ እዩ። ስለዚ ካልእ ወንጌል ከም ዘሎ ኣስተውዕሉ ኢኹም። ብፍላይ ደም የሱስ ኣብ ዝነዓቐሉ፣ መስቀል የሱስ ኣብ ዝነዓቐሉ፣ ብዘይ ፍልጠት ምድራዊ ጥራይ ኣብ ዝጽዕቐሉ፣ ምድራዊ ጥራይ፣ ኩሉ ዘረባ ብዛዕባ ምድራዊ። ኣብዚ ምድሪ፣ እዋ፣ ሓቂ ኣብ ምድሪ ንነብር ኣለና። መወዳእታና ግና ምድሪ ይኮነን። ኣብዚ ምድሪ እዚ ግዜያውያን ኢና። ግዜያውያን። ኣብ ምድሪ ግዜያውያን ኢና። ስለዚ እምበኣር ኣሕዋተይ፣ መንፈስ ቅዱስ ንዓና ጥራይ ኣይኮነን። የሱስ ክርስቶስ ንባዕሉ ብመንፈስ ቅዱስ እዩ ኣገልጊሉ። የሱስ ብመንፈስ ቅዱስ ካብ ኣገልገለ፣ የሱስ ብመንፈስ ቅዱስ፣ ብመንፈስ ተመሊኡ ካብ መጸ፣ ሃዋርያት ብመንፈስ ካብ ተመልኡ፣ ንሕና ኸ እንታይ ኢና? እታ ምስጢር ኣበይ ኣላ መስለኩም ሕጂ? ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ። መንፈስ ቅዱስ ክመጽእ ከሎ ናባና ይመጽእ ኣባና እሞ ሓይሊ የዕጥቐና። ኣምላኽ ምስኡ ስለ ዝኾነ ኸኣ፣ እናዘረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ሕጂ መንፈስ ቅዱስን ብሓይልን። የሱስ ክርስቶስ ንባዕሉ ብመንፈስ ቅዱስ ተመሊኡ እዩ ኣገልጊሉ። የሱስ መንፈስ ቅዱስ ካብ ኣድለዮ፣ ኣነን ንስኻትኩምን ክርስትና ኣዙሪት ከይኮነና። እስከ ምጽላይ ትስእኑ እንተለኹም ሎማዓንቲ እስኪ 10 ደቂቕ ምስ ጸለኹሲ እኖሓኒ ትብሉ ኢልኩም ይጣበሎ ይብለኩም። ኦኬ? ኣነ መጀመርያ ናብ ቤት ኣምላኽ ዝኸድኩሉ መንፈስ ቅዱስ ከይፈለጥክዎ ከለኹ ተንበርኪኹም ጸልዩ ተባሂሉ ተንበርኪኽና ተረሲዖምና። ረሲዖምና ኢለ ሓሲበ ኣነ። ሽዑ 1000 ግዜ ኣብ ሰማይ ትነብር ኣቦና ጸለየ ማለት እዩ። በቲ ግዜ ኣብ ሰማይ ውዳእና ዓዓ ደግማ ስልሳ ኣርባዓ ሓምሳ። ሕጂ እንታይ ኢሎም ሓደ መዓልቲ ኣብዚ ሶሊሁል ከይድና ምስ መዘምራንሲ ገለ ኢሎምናስ ረቡዕ ደኣ ዓርቢ ሓዳር ጸሎት ኣለና ኢልናዮም። እቶም ጸዓዱ ብምልኦም ካዕ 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 ኢሎም ስሒቖም። እቲ ኣገልጋሊ እንታይ ኢላ ሓይትኒ? እንታይ ክትገብሩ ትሓድሩ ማለት ኢልኒ። ሕጂ ከም ዘላታ ከዓ ተርጒመ ሓዳር ጸሎት ኢለ ነው። ሙለይ ትጽሊ ኢልኒ። ፈጺሙ ክርዳእ ኣይከኣለን። ኣማኒ እኮ ትፍልይ እንታይ መስለኩም? ኣነ ሓቂ እንድሕር ነጊረኩም፣ ኣነ 5 ሰዓት ጸሊ ነቕ ኣይብልኒ፣ ነቕ ነቕ ኣይብልኒ፣ ዝጸለኹ ይመስለኒ እዩ። መሊሰ እየ ክጽሊ ዝደሊ። ኣብ ዝረኸብኩ ሰዓት ሎሚ ሎሚ ብፍላይ መንጸፈይ ንጽፍቲ እያ ትውዕል ማለት እዩ። ክጽሊ ጥራይ እየ ዝኸይድ። ሕጂ ኣነ ግን ኣይኮንኩን ከይመስለኩም። ነዊሕ ግዜ ክትጽሊ ኣይትኽእልን ኢኻ ብዘይ መንፈስ ቅዱስ። ኣይትኽእልን ኢኻ። ክትጽሊ ትኽእልን ኢኻ። መንፈስ ቅዱስ ዘሎ ግን ኣባኻ ከየቋረጽካ ክትጽሊ ትኽእል ኢኻ። ሕጂ ከም ዘረባ ክዛረበሉ ከለኹ ከማን ገርመኒ። ኣብ ዝኣተኽዎ ሰዓት ኣነ ተንበርኪኸ ክጽሊ እኽእል እየ። ኣብ ዝኣተኽዎ ሰዓት ኩሉ ግዜ ክጽሊ ምሕሳብ ኣየድልየንን እዩ ከማን። መንፈስ ቅዱስ ኣባና ኮይኑሲ ጸሎት ኮይኑ ስለ ዝገሃድ ነዊሕ ግዜ ክንጽሊ የኽእለና ማለት እዩ። ትግሃት ኣብ ቤተ ኣምላኽ መን ሂበና መስለኩም? ትግሃት ናይ መንፈስ ቅዱስ ትግሃት ኣሎ። ካብ ርእስኻ ዘይኮነ። መንፈስ ቅዱስ ኣባኻ ኮይኑስ ቅድሚ 20 ዓመት ኮይኑ ኣሎ ሕጂ ማለት እያ ደኣ እሞ። ቀዳም ዝበሃል ፕሮግራም ክንጅምር ከለና ሰብ ክገድፍዎ እዮም። ክገድፍዎ እዮም፣ ቀዳም ደኣ ክገድፍዎ እዮም። ክላ ገሊኡ ሰብ ከምኡ እዩ ዝብለና ሕጂ። ኣነ ዋላ በይነይ ኮይነ ክመጽእ እየ። I don't mind. I don't mind. ዋላ በይነይ ኮይነ ክመጽእ እየ። ከምኡ ዘግብረናስ እንታይ ትልኩም? መንፈስ ቅዱስ። መንፈስ ቅዱስ እምበር፣ ገሊኡ ሰብ እንታይ መስሎ መስለኩም? ፓስተር ስለ ዝኾንኩ፣ ንዓይ ደኣ ምዕራፍ ከመሓሸኒ። ንዓይ፣ ወሸለ እስኻትኩም እኳ ዕርፍ እናበልኩምንስ፣ ኖርማል እንታይ ዝኸውን? ኣይተማሃርናን ገለ እንዲ ክኸውን ከምኡ ይኸውን ዝግብኦ። ክንመሃር ኣለና፣ ክንጸሊ ኣለና፣ ገለ እዩ ክብል ዝግብኦ ካብ ህዝቢ ኣምላኽ። ኦኬ፣ እሱ ኸኣ ደሓን ክብሪ ንኣምላኽ፣ ጎይታ ይረዳእና። ግን ሓንሳብ ሓንሳብ ገሊኡ ሰብ ኣሎ፣ እዛ ቀዳምሲ ኢሉ የሽኮርትት። ኣቶም ህዝቢ፣ ገሊኹም እኳ ዝዝክርኩም ሸውዓተ መዓልቲ ነይርና ፕሮግራም እኮ፣ ሸውዓተ መዓልቲ እኮ ኢና ነይርና ማሕበር ፕሮግራም። 7 days ንገብር ነይርና ፕሮግራም። ከይደኸምና 7 days። ደሓር ሶኒ መዓልቲ ብኣዋጅ ኦይ ሶኒ እምበኣ ክንሓጽብ ገለስ ሶኒ ነዕርፋ ተባሂልና ሶኒ ኣዕሪፍናያ። እምበር 7 days ንራኸብ ነይርና። ከመይ ጌርኩም ትርዶ? መንፈስ ኣምላኽ ንሕና ኣይኮንናን። ወላ ሕጂ ክብለኩም ዝደሊ ኣሕዋተይ፣ መንፈስ ኣምላኽ ኣባኻ እንተ ደኣ መጺኡ ጥራይ ኢኻ ይቐለልካ። የሱስ ክርስቶስ ሲ ኩሉ ግዜ ኣበይ ሓድር? ኣብ ከረን ሓድር ክጽሊ። ከመይ ትብል እታ ቃል ሓቀይ? ንጎ ኸኣ ወሪዱ ኸኣ ይሰብኽ። ንጎ ይሰብኽ፣ ምሳሕ ይሰብኽ፣ ምሸት ይሰብኽ። መን እዩ ከምኡ ዝገብር? ኣብ ክርስቶስ ዝነበረ መንፈስ። ኣሕዋተይ፣ ክርስትና ብዘይ መንፈስ ቅዱስ ክስልችወና እዩ። ክንጓዓዝ ከለና ክንከልከል፣ ወላ እቲ ዎክ ክትገብር ምስ ካልኦት ይቕልጥፉኻ ማለት እዩ። እንታይ እዮም ዝገብሩ ዘለዉ? ኖ፣ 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 ኖ። መንፈስ ቅዱስ የድልየና ኣሕዋተይ። ንሕና ድሕሪ ናይ ቀዳም ፕሮግራም ሰብ ንሕና ክንጽሊ ኢና ኣሕዋተይ። መንፈስ ኣምላኽ ደሊና። መንፈስ ኣምላኽ ደሊና። እንድሕር ከይድኩም ኣነ ስቕ ኢለ ክጽሊ እኽእል እየ። ካልእ መዓልቲ ከምኡ እየ። ወላ ኩሉ ሰብ ኺድ፣ ገዛ ከይዶም ክጽሊ፣ ገዛ ከይዶም ንጽሊ እየ ሓቂ ክዛረበኩም። ሲኮነ እቲ ሕቶ። ግን ንሕና ክንጽሊ ኢና። ንመንፈስ ኣምላኽ ከይድና ኣብቲ እውን ከይድና ኣብቲ ከይድና፣ እንዳ ሻሂ ክኸይድ እኽእል እየ፣ እንዳ ገለ ክኸይድ እኽእል እየ። እሱ ይኩን ግን ጽምኣት ዘለና ሕጂ። መንፈሱ ግን ጽምኣት ኣለኒ። መንፈሱ ጽምኣት፣ መንፈስ ኣምላኽ ጸሚእናዮ፣ ደሊናዮ። ናይ እግዚኣብሔር መንፈስ ደሊና ኣሕዋተይ። ስለዚ ሎማዓንቲ ክንገብር ኢና መስለኩም። ሎማዓንቲ መንፈስ ቅዱስ ዘይተመላእኹም እንተለኹም ኮንኩም መጀመርያ መንፈስ ቅዱስ ዝመልእ ኣገልጋሊ ኣይኮነን። መንፈስ ቅዱስ ዝመልእ መን እዩ? እግዚኣብሔር እዩ። ብፍላይ መን እዩ? መንፈስ ቅዱስ ባዕሉ እዩ። መን ግን ዝልእኾ? ኢየሱስ። ዮሃንስ እንታይ ኢሉ? እቲ ብድሕረይ ዝመጽእ ግና ንሱ ብምንታይ ከጠምቐኩም ኢሉ? ኣነ ብማይ ኣጥምቐኩም፣ ንሱ ኸ ብመንፈስ ቅዱስን ብሓውን። ሕጂ ኣብዚ መጺኹም ክትንብርከኹ ከለኹም ካብ ሰብ ኣይትጸበዩ። ኢየሱስ ኣብ ማእከልና ኣሎ፣ ብመንፈስን ቅዱስን ብሓውን ከጠምቐኩም እዩ። ክትጥመቑ ኢኹም ሓደ። እቲ ካልኣይ ከኣ ጽምእዎ ንስኹም። ደልየካ ኣለኹ። ሳልሳይ ከ? መንፈስ ቅዱስ ገርህታት ሰባት እዩ ዝደሊ። ኣነ ንባዕለይ ቀደም ሕልኽልኽ ኢለ ኮይነ ቀልጢፈ ኣይኮንኩን ተመሊኤ። ርእሰይሲ ሽገር ነይረ። ቋንቋታት ክብሉኒ ከለዉ እንታይ ማለቶም እዮም? እንታይ እዮም ዝገብርዎ ዘለዉ? ከምኡ ትብሉ ትኾኑ ኢኹም። መጽሓፍ ቅዱስ እንታይ ዝብል መስለኩም? ኣነ ሽዑ ስለ ዝዛረበኩም ሕጂ ዝጽሊ ኢና ስቕ ኢልና። መንፈስ ቅዱስ ክዛረቡ ስለ ዝሃቦም ድማ ብኻልእ ቋንቋታት ክዛረቡ ጀመሩ እያ ትብል። ሕጂ ኣብዚ ውሽጥና መንፈስ ቅዱስ ምስ ተመላእና እንዛረብ ግን ንሕና ኢና። ኣለኹም ዶ ምሳይ? መብዛሕትኡ ሰብ እንታይ እዩ ዝመስሎ? መንፈስ ቅዱስ ኣብ ልዕሊ መጺኡ ዝዛረብ። ኖ፣ ኖ፣ ከምኡ ኣይኮነን። ኣነ እየ ዝዛረብ። ኣብ ልዕለይ መንፈስ ቅዱስ ምስ መጸ፣ ሽዑ ኸዓ እንታይ እዩ ዝመጻና? እቲ እኩይ ክፉእ እንዲ ክፉእ እዩ። ሓደ እንታይ ክብለና ይመስለኩም? ናይ ሰይጣን እዩ። ናይ ኣእምሮኻ እዩ። ከደናግረና ክሓስብ ከሎ መጽሓፍ ቅዱስ እንታይ እዩ ዝብል? ንስኻትኩም እኳ ክፉኣት ክነስኹም፣ ንደቅኹም ጽቡቕ ምሃብ ካብ ፈለጥኩም፣ የስ፣ እቲ ናይ ሰማይ ኣቦኹም ግዳ ክንደይ ኣብዚሑ ነቶም ዘፍቅርዎ እንታይ ዘይህቦም? መንፈስ ቅዱስ። ሕጂ ባኒ ለሚንናዮስ ተመን እምኒ ይህበናን እዩ። ዓሳ ለሚንናዮ ተመን ኣይህበናን እዩ። እመንዎ፣ መንፈስ ቅዱስ እመንዎ። ተኣሚንኩምዎ መንፈስ ቅዱስ ተመሊእኹም። ደሓርከ ሓንቲ ምሳሌ፣ ኣብ ብዙሕ እዋን ዝምስላ ነጊረኩም ብኣ ክውድእ እየ። ነጊረኩም ኮይነ ከይስልቸወኩም ግን ደሓን። ቀደም ሓደ ሓውና ካብዞም ኣሕዋትና መንፈስ ቅዱስ ስርሑ ኣብቂዑ እዩ ገለ ዝብሉ ካብኣቶም እዩ ነይሩ። ከምኡ ተማሂሩ ብዙሕ መጺኡሲ ሕጂ ኣብ ሱዳን እዩ። ኣብ ሱዳን ከኣ እቲ ሰብ ብልሳን ብዙሕ እዩ ዝጽሊ። ሓንሳብ ሓንሳብ ትፈልጥዎ ኢኹም። በቃ ክጽልዩ ከለዉ ገለመለ ይሪኦም እሞ ኣብቲ ቸርች እዩ ዝቕመጥ። ሕጂ ተሸጊሩ መንበሪ ስለ ዘይብሉ ኣብ ሱዳን ኩላህና ክንኣቱ ከለና ትሽገር እንዲኻ። ስለዚ እታ ንእሽተይ እምነቱ ገይሩ ኣብቲ እንዳ ጴንጠ ኣትዩ ማለት እዩ። ሕጂ ኣብኡ ክጽልዩ ከለዉ ይሪኦም እሞ እቲ ብልሳን ክንጽሊ ከለና ገለመለ ይርኢ እሞ እሱ ሕጂ ብልቡ ይሓምየና፣ እታ እዚኦምሲ መዓስ እቶም ደቂ ዓዲ እቶም ናተይ እምነት ዝረኽቦም እንዳበለ ይሓስብ። ሓደ መዓልቲ ረኺብዎም ማለት እዩ ናብኦም። ሕጂ ከይነገረና ጠቕሊሉ ናብኡ ከይዱ። ንሓቂ ዝኾነ ይነግረኩም ዘለኹ። ሕጂ ጠቕሊሉ ናብኦም ምስ ከደ ደሓር ኣብኡ ከይዱ ንግሆ ኸውን እቶም ጴንጠ ክጽልዩ ከለዉ እንኳ ኣይትሪኦም። ገሊኣቶም ከ ኣሕዋትና ኣለዉ ትፈልጦም፣ ወላ ንግሆ ተሲኦም ስእሎም እዮም። ያው ወላ ሰላም ሓንሳብ ሓንሳብ ወላ ክዘራረቡ ከለዉ እዮም ብልሳን ዝዘራረቡ። ከምኡ ሪኢኹም ኣለኹም መቸም። እሱ ብርትዕ ዝበለ ክሳይ እዩ እቲ እንታይ ዝበሃል ሲ። ሕጂ ወላ ከምዚ እኮ እዮም ዝገብሩ፣ ከምዚ እንተገበሩ፣ ከምዚ እንተወሰኹ እንዳበለ ንኹሉ ነጊርዎም ማለት እዩ። ሕጂ ከዕልሎም ከዕልሎም ቀኒ በቃ ኣጸልም ኣቢሉ በቃ እዚኦም ዳርጋ ጋኒናት እዮም ኢሎምና። ሽዑ በቃ መቸም ሕጂ ኣጋጣሚ ኣይተጠመቐን ነይሩ፣ ክጥመቕ ወሲኑ ማለት እዩ። ክጥመቕ ኢሉ ምስ ወሰነ ኣብኡ ክጠምቕዎ ማለት እዩ። ኣጋጣሚ ዘጠምቆ ነበረ ከዓ ፈረንጂ እዩ። መንፈስ ኣምላኽ ኣሎ ኢሉ ፈጺሙ ይኣምን። እቲ ዶክትሪን ባዕሉ ከምኡ ስለ ዝኾነ ክጠምቕዎ ኢሎም ኣብዚ ባሕሪ እቱ ተበልዎ። ክወፅእ ከሎ መንፈስ ቅዱስ ግድሶ እዩ። መን ክሕዞ? ብልሳን እሱ ንባዕሉ ብዛዕባ ሕማቕ ተዛረበ ኣፉ ክዓብስ ኣበለ። ምክንያቱ ኣዋርሕ ክንደይ ሕማቕ እዩ ተዛሪቡ። እሶም ክሕዙ ደሓር ብልሳን ሰዓት ኸውን ገዲፎሞ ጸል ተዛሪቡ፣ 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 ሓፊሩ ገዝኡ ስቕ ኢሉ ኸይዱ። ደሓር ንጽባሒቶም እንዳ ሻሂ ኮፍ ኢሉ ከሎስ ክሓልፍ ርኢኒ። ደሓር ጸዊዕኒ። ተለለየኒ ዶ ኢልኒ። ኣነ ከምዛ ትፈልጡኒ ምልላይ ንፋዕ ኣይኮንኩን፣ ብዙሕ ኣይፈለጥክዎን። ኣብ ገለ ዝፈልጠካ ኢለዮ። ከምዚ ኢለ እኮ ምሳኹም ነይረ ብቸርች ገለ ኢልኒ፣ ከምዚ ኢለ ምሳኹም ተቐሚጠ ኢልኒ። እዋ ገለ ኢለስ ደሓር እዛ ዝብለኩም ዘሎ ታሪክ ኩላ ነጊርኒ። ከምዚ ኢለ ንህልካ በቃ መንፈስ ቅዱስ ተመሊኤ ሰዓት ኸውን ብልሳን ተዛሪበ በቃ። ኣነ ሽዑ እሳ ምስ ረኸብኩ ናብቶም ማሕበር ከይደ ማለት እዩ። ከይደ እሶም ከምዚኦም ኣምኑ ስለ ዝፈልጦም ስምዑ እንዶ እቶም ኣሕዋት ኢለ ነቲ ፓስተር፣ እዚ ከም ዝኣመሰለ ሰብስ ናቱ እንታይ ትብል ኢለዮ። እንድዒ ናቱ እንድዒ ተሂቡ እንታይ ንብል? ኖ፣ ኖ፣ እንታይ እያ እታ ናቱ እምበር? እንታይ እያ እታ ናቱ ሲ እንታይ ትብላ? ኣሉ ከይብላ እቲ ወዲ ብዙሕ ሕማቕ ተዛሪቡ። ወላ ኣይደለየን፣ ወላ እቲ ወዲ ሲ ትፈልጡ ኢኹም ኣምላኽ፣ ሕጂ ሎማዓንቲ ክብለኩም ዝደሊ ናይ ብሓቂ መንፈስ ኣምላኽ ጽምእዎ፣ ክንዲ ጸማእኩሞ መጠን ኣምላኽ ክመልኣኩም እዩ። ተመሊእኩም ሓይሊ ለቢስኩም ክትከዱ ኢኹም። ንሕና ኸዓ ኣነ ናይ ገዛእ ርእሰይ ሓይሊ ክለብስ የድልየኒ ኣሎ፣ ነፍሲ ወከፍና ኸዓ ማለት እዩ። እስኻትኩም ከዓ መንፈስ ቅዱስ ተመሊእኩም በቃ ሃልሃል እንዳበልኩም፣ ሃልሃል እንዳበልኩም ክትከዱ ኢኹም ማለት እዩ። ሕጂ እቶም መንፈስ ቅዱስ ዘይተመልኣ